ካልእ 93 ወርሒ 5 ዕለት 28 እየ ተወሊደ። ኤርትራ ኦፊሻሊ ሃገር ምኾነት። ሃገር ዝኾነትሉ ማለት እዩ። ልክዕ ባንዴራ ሰዓት 6 ክትስቀል ከላ ኣብ ዩናይትድ ኔሽን። ኣውሊዐይ ባንዴራና ተተኺላ ምስ ዓለማ ኣንበልቢላ ኣንበልቢላ። ማስ ቀደም ንነብሶም ይጥዓመና ከይበሉ እዮም ንዓና እዛ ናጽነት ኣምጺኦምልና፣ ራይት? ንሕና ኸኣ ሕጅስ ኢፍ ንዓና ጥዓመና እንድሕር ደኣ ድብል ኣተሓሳስባ ኣለና ተኾይኑ፣ ወላ ሓደ ድጥዕሞ ሰብ የለን። ነቲ ብድሕሬኻ ደሎ ሰብ ክጥዕሞ ኢልካ ትሰርሕ እንድሕር ደኣ ኣለኻ ኮይንካ ግን፣ እዚኣ እያ እታ ኣሰር ትገድፍ ኣለኻ ኣብ ታሪኽ ማለት እዩ። ክምሕሩ ከለዉ፣ ብፍላይ ባባ ሕጂ ብጣዕሚ እዩ ደፍርሓኒ። ዋላ ዩ ቤግ ባባ ከምዚ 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 ኖ ኢሉ ይኣብየካ። ኣብ መወዳእታ ሽዑ ድሕሪኣ ዘይትቕጸልና ስጋ ስዋ ዝብል ምሕት ኮ ዳሆልስ ይባል። ትምህርቲ ሻድሻይ ክፍሊ ኣብ ገድሊ እያ በጺሓ ማማ፣ ኣብኡ እያ ተማሂራ። ክንስዋእ ኢልና ኢና ወጺና። ኤግዛክትሊ። ዕላማ ናይ ትምህርቲ ምቕጻል ኣይነበራን። ወላ ክምህርዎም ከለውስ ሓንቲ ኩላ ግዜ ትዕለና ጆክ ኣላ። ናይ ኢንግሊሽ መምህሮም ነይሩስ፣ ሕጂ ይምህሮም መምህሮም ኣብ መንጎ ዕረፍቲ ምስ ወጹ BBC ሬድዮ ይሰምዑ ነይሮም። ሕጂ ብሓንሳእ ኬንካ ከቢብካ ገለ ኢኻ ትሰምዕ። ሬድዮ ሰምዑ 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 ስቕ ኢሎም ሰሚዖምዎ። እንታይ እዩ እዚ BBC? ሕራይ ይሰምዑ። ሽዑ ምስኦም ዝነበረ ሓደ ጥቕኦም ተጋዳላይ ማለት እዩ። እምባ ስማዕ እንዶ ኢሎ። ኣበይ ደኣ ኣለዉ በዓል ዚስ ኢዝ ዘ ቴብል እዚ ብላቶ ወድ? ኣበይ ደኣ ኣለዉ ኢንግሊሽ ተኾይኑ? ኩላ ግዜ ትነግረና። ሕጂ እቲ ዕላማ ንኽስውኡ ስለ ዝነበረ ተሲእካ ወላ ንግሆ ናብ ስራሕ ምውፋርካ ወላ ተማሃራይ ተኾይንካ ኸዓ ናብ ትምህርቲ ምምጻእካ ከምኡ እንድሕር ደኣ ትገብር ኣለኻ ኮይንካ ናተይ ሞዴል ኢኻ ንስኻ። ዋዕሮ እንድየ ተኣነ፣ ጅግና እንድየ ተኣነ፣ ወልመ እንድየ ተኣነ፣ ብመን ከሞ ክዳነ። ዝኸበርኩም ተኸታተልቲ ዳኪና ቶክ ሾው ከምኡውን ሰብስክራይበርስ ናይ ኤሪትሪያን ሚድያ ኔትወርክ፣ እንኳዕ ብሰላም ደጊም ኣራኸበና። ኣቕራቢት መደብኩም ሰሰን ዓንዲ ሚካኤል ካሕሳ ይበሃል። ናይ ሎሚ ዓንቲ ኣጋይሸይ ሒዘን ቀሪበ ዘለኹ ብጓል መን ድየ ኣነ ዝብል ቲም ኮይኑ፣ ኣብ ፍሉይ ኣብ በበይኑ ዓውድታት ናይ መንግስቲ ዝሰርሓ ዘለዋ መንእሰያት ሒዘ ቀሪበ ኣለኹ። ቁሩብተይ ዕላል ድሕረ ባይተአን፣ ዘበርክትኦ ዘለዋ ብዓቕመን ናብ ሃገር ክነዕልል መደብ ጌርና ኣለና። ብኸምኡ እውን ሓንቲ ኣብዚኣ ክላበዋ ዝደሊ ንብሕጂ ዝመጽእ ኣጋይሽ ሓሳባት ተሃልይኩም፣ ክንዕድመልኩም ትደልዩ ሰባት እንተሃልዩ፣ ደቂ ኣንስትዮ፣ ደቂ ተባዕትዮ ኣብ ዝደለኹም ወስኹም ክትሕብሩና ኣብዚ ኮመንት ክትገድፉልና ንሓትት። ስለዚ ናብ መደብና ክንኣቱ ሕጂ። ኣሚራ ኣልማዝ፣ ዕድሜና ኣኽቢርክን ዕድመ ዳኪና ቶክ ሾው፣ ዕድመ ኤሪትራ ሚድያ ኔትወርክ ኣኽቢርክን ብምምጻእክን ብጣዕሚ እየ ዘመስግነክን። ከምዚ እኳ ብቕንያት እኳ ቁሩብ ተይ ጫፍ ክበክን ቀኒየ እየ። ናይ ሎማዓንቲ ቴማ ሒዝናዮ ዘለና ኦር ቲም ጓል መን ድየ ኣነ? ንሳባ ከዓ ኣብዚኣ ክነመስግና ንደሊ ኢና። እዚኣ ደርፊ ኣይ ቲንክ ብዙሕ ስምዒታት ትህበና እያ ንዓና ናይዚ ሕጂ ዘለና ጀነሬሽን ደቂ ኣንስትዮ። እቲ ዕላልና ክንጅምር ምእንቲ ሌላ ምሳኺ ክንጅምር ኣልማዝ። ሽመይ ኣልማዝ ይርጋለም ይበሃል። ኣብ 1993 ኣብ ኣስመራ ተወሊደ ዓብየ። ካብ ኣቦይ ይርጋለም ካብ ኣደይ መኣዛ። ከምቲ ናይ ኩሉ ሰብ መባእታ፣ ማእከላይ፣ ላዕለዋይ ደረጃ እንዳበልኩ ሽዑ ከዓ ኮሌጅ ጆይን ገይረ ኣብ ኮሌጅ ዓዲ ቀይሕ ተመሪቐ ብፖለቲካዊ ስነ ፍልጠትን ማሕበራዊ ትራስትን ማለት እዩ። ብድሕሪኡ ከዓ ኣብ ሚኒስትሪ ወፃኢ ጉዳያት ጆይን ገይረ 9 ዓመት ገይረ ኣለኹ ማለት እዩ። ካብ ኣብኡ ዝኣቱ፣ ሕጂ ከዓ በዓልቲ ሓዳር ኣደ ክልተ ቆልዑት። ኣሚራ? ኣነ ከዓ ብ96 ዕለት 26 ወርሒ 9 1996 ተወሊደ። ከምኡ መባእታ፣ ማእከላይ ደረጃ፣ ሃይ ስኩል። ኣብ ሃይ ስኩል ግን ኣብ 2011 ከባቢ ናብ ቴክኒካል ስኩል ጆይን ገይረ። ሶ 2013 ብዓውዲ ማሽን ሾፕ ፅርበት ሓፂን ማለት እዩ መጀመርታ ተመሪቐ። ሽዑ ናይ ማትሪክ ዕድል ተፈጢሩልና። ናይ ማትሪክ ዕድል ብዝለዓለ ነጥቢ ኣምፂኤ ንኮሌጅ ክኣቱ ተፈቒዱኒ ማለት እዩ። ኣብ ኮሌጅ ከዓ ብዓውዲ ስነ ልቦና ኣብ 2020 ዓመተ ምህረት ወዲኤ። ብድሕሪኡ 2 ዓመት ኣብ ሳዋ፣ 1 ዓመት ኣብ ባፅዕ፣ ሕጂ ከዓ ኣብ ኣስመራ ከም ኣማኻሪት ይሰርሕ። እቲ ፊልድ ኣቲኽኖ ዘለኽን ኣተኣታትዋኽን ከመይ እዩ? ማለተይ in the sense that ተማሂርክን ኣሎ ኢኽን፣ ገሊኡ ሰብ ኣሎ ሓንሳብ ሓንሳብ ትሪኦ ኢኻ ኣብዚ ዓድና፣ ገሊኡ እቲ ፊልድ ዝኣትዎ ክኣትዎ ኣለኒ ኢልካ ትኣትዎ ኣሎ፣ ብውሽጥኻ ዝፀንሐ ድሌታት ነይሩ ትኣትዎ። ብኸመይ ኢኽን ኣቲኽንኦ? ተማሂርክን ስለ ዝኾንክን ዲኽን ወይ ኣማራጭ ስለ ዝነበረክን ዲኽን ቹዝ ጌርክን ዲኽን ኣቲኽንኦ? ከመይ ኣቲኽንኦ? ዝነኣሰቶ ትጀምር ሎም ቁሩብ ኣብቲ ዕድመ ክፀቅጥ እንድየ። ሳይኮሎጂ ሓቂ ዘረባ ወላ ሃይ ስኩል እንዳተምሃርኩ ከለኹ ገለ ወላ ቅድሚኡስ ብዛዕባ ኮሌጅ ብዙሕ ኣፍልጦ ኣይነበረንን። ማለት ከምዚ ኣብ ኮሌጅ ኣትየ ከምዚ ከፅንዕ ገለ ኢለ ዝሓስቦ ኣይነበረንን። ድሓር ግን ኣብ መወዳእታ ሃይ ስኩል ቴክኒካል ከዓ ብፍላይ ምስ ፊዚክስ ፍሉይ ፍቕሪ ክሕዘኒ ጀሚሩ። So my passion ናተይ ዝነበረ ኢንጂነሪንግ ክውድእ፣ ሜካኒካል ኢንጂነሪንግ ከዓ ብፍላይ። ኮሌጅ ምስ ኣተና እሳ እያ ነይራ ናተይ ድሪም። So ሜካኒካል ኢንጂነሪንግ እንዳተምሃርና እንከለና ናህና ሲኒየር ሓደ ዝነበረ we still don't know እንታይ ኣጋጢሙ። So I don't know፣ ሃንደበት ሱሳይድ ይፍፅም ማለት እዩ። እሱ ብጣዕሚ ሕውስ፣ ኩሉ ሰብ ድፈትዎ ማስ ከምኡ ክገብር ኢልካ ዘይትፅበዮ ነበርካ መሓዛና እዩ ገለ። ብድሕሪኡ ሰብሲ ኪንዮ እቲ ንሪኦ ገፁስ ካልእ ነገር ኣለዎ ማለት እዩ። እዚኣ ሓንቲ ምክንያት ናብ ሳይኮሎጂ ሽፍት ደግበረትኒ ማለት እዩ። ካልኣይቲ ከዓ ኣነ ባዮሎጂ ብዙሕ ኣይኮንኩን ማሲ ኣብ ሽዑ እዋን ብፍላይ ባዮሎጂ ብዙሕ ኣይፈትዋን እየ ነይረ። So ኣብ ፍሬሽ ባዮሎጂ ክትውሰድ ከላ ባዮሎጂ ኣይወሰድኩዋን ነይረ። ስቕ ኢለ ኢግኖር ገብራ ነይረ። ኣብ መወዳእታ እሳ ኤፍ ስለ ዝኾነት ኤፍ እንድሕር ደኣ ኣምፂኻ ከዓ ትስጎግ ኢኻ። ኤፍ ኣምፂአ ክስጎግ እየ፣ ባዮሎጂ ተፈቲነ ኤፍ ኣምፂአ ክስጎግ እየ ድብል ንዓይ ዓቢ ጭንቀት ገይርለይ ማለት እዩ። ምክንያቱ ኣነ ዳርጋ ኣቦይስ ኣይፈልጦን እየ፣ ማማ እያ ዓብያትኒ። ከተዕብየኒ ከላ መዓት ክብል ደቕኒ ነይሮ። ሕጂ ኮሌጅ ኣትየ እንድሕር ደኣ ተሰጒገ ንዓስ ኣብ ክሳራ እዩ ድብል ኣብ ርእሰይ ብዙሕ ጭንቀት ገይርለይ ነይሩ። እሞ እንታይ ደኣ ክገብር ኣለኒ ኢለ I remember እታ መዓልቲ ዓርቢ መዓልቲ እያ ነይራ። ዓርቢ መዓልቲ ናብ ናይ ስነ ኣእምሮ ክኢላ ይኸይድ ከይደ። ሰላም ደሓን ዶ ከመይ? ኣነስ ከምዚ ከምዚ ኮይነ ሶኒ ኣላትኒ ፈተና ባዮሎጂ። ሕጂ ከፅንዕ ኣይከኣልኩ። ባዮሎጂ ካብ ቀደም ቴክኒካል ሲ ባዮሎጂ ኣይትወስዳን ኢኻ። ካብኡ ምስ ገደፍክዋ እያ ሃይ ስኩል ዝገደፍክዋ እያ ባዮሎጂ። ባዮሎጂ ኣፅኒዐስ ክንደየናይ ሕጂ ማሲ እንታይ ክገብር ኣለኒ ኣማኽረኒ፣ ብጣዕሚ ከዓ ተጨኒቐ ኣለኹ እንታይ ትገብሮ ክሓይሽ ገለ ብሎ። ኣግህድ ኣቢሉ I don't know ከመይ ሓሲብዋ እሱ፣ ክተርፊ ኢኺ ተዘይ ኣፅናዕካ ሕሸኪ ሶኒ። Reverse psychology. I know። ንዓመታ ተመሊስኪ ምናልባት ካልእ ኣማራፂታት ክድለይ እምበር ኣብ ውሽጢ እዘን ክልተ መዓልትስ ወላ ሓንቲ ትገብርዮ ነገር የለን ይብለኒ። ሽዑ ቅነ እንታይ የንብብ ነይረ፣ law of attraction፣ ዝኾነ ነገር ትደልዮ ነገር ሲ ከም ዝመፀካ ወይ ከም ዝረኸብካዮ ጌርካ ሕሰቦ እሞ ሽዑ ክትረኽቦ ኢኻ ድብል ነገር። ሕጂ እቲ ወዲ ከምኡ ምስ በለኒ ብጣዕሚ እየ ሓዚነ። ማለት ሕማቕ ተሰሚዐኒ። ኣነስ ደሓን ሓደ ናይ ትምህርቲ ጉዳይ ኢለ መፂአ ኣለኹ። ካልእ ሰብ ኣብ ቀረባ ደሎ ናይ ሞትን ህይወትን እንድሕር ደኣ መፂኡስ ከምዚ ኔጌቲቭ ፊድባክ ክህቦ እየ ማለት ድዩ ገለ ኢለ የብል። So ካልኣይቲ ሪዝን ናብ ሳይኮሎጂ ኣነስ ንኻልኦት ሰባት ከምዚ ከማይ ድመፁ መታን ክሕግዝ ከንብብ፣ ሳይኮሎጂ ከፅንዕ ኣለኒ ኢለ ሓሲበ ማለት እዩ። ፅቡቕ ነገር እንተኮይነ እታ መፅሓፍ እስከ ደይ ፍትና ኢለ ብጣዕሚ ኦፕን ማይንድድ ነይረ ኣብቲ ሽዑ እዋን። እስከ ደይ ፍትና ገለ ኢለ ብኽፉት ኣሽሙ ማለት እዩ። ከም ዝሓለፍኩ ሓልፈኒ ገለ ደይኮንኩ ድብል ነይረስ ከም ዝሓለፍኩ ገይረ ኮይናትለይ ከዓ ኣጋጣሚ ሓሊፈ ማለት እዩ። ሽዑ ብድሕሪኡ እሞ ታሽሙስ ሽፍት ክገብር ኣለኒ ኢለ እዘን ክልቲኤን ማለት እዩ። እቲ ሓደ ሰባት እቲ ገፆም ጥራይ ኢና ንሪኦ እምበር ብድሕሪኡ ደሎ ባይታ ኣይንርእን። ግዜ ንወስድን ኢና ከዓ ክነለልዮ ንሕና። I think፣ I don't know፣ ሶሳይቲና ክትፀርፍ ዘይኮንካስ ግን እቲ ሴትኣፕ ናይቲ ሶሳይቲ ዝፀንሐ ናብ ከምኡ ኣይደፍኣናን እዩ። ንሰብ ጥራሕ ብደገ ጃጅ ኢና ንገብሮ። ንኣብነት በከዳድና ጥራሕ ጃጅ ዝግበር ሰብ ብዙሕ እዩ ኣብዚ ዓድና። ኣብ ከባቢናስ ኣብ ዝኸድናዮ ሲ ንሪኦ ኢና እዚ። And ነዚ ሕጂ ዝመፅእ ዘሎ ጀነሬሽን እውን I think እቲ ዓቢ ትምህርቲ ከማን እሱታት ብሬክ ክግበር ኣለዎ። ሱሳይድ unfortunately እንዳበዝሐ ከይዱ እዩ። ንሰምዖ ኢና፣ ኣብ መንእሰያት ትሰምዖ ኢኻ፣ ኣብ ውሽጢ ሃገርን ኣብ ደገን። ተቐዳዲምካ ከክንዲ እንታይ እዩ ኮይኑ ሱሳይድ ገይሩ ካብ ትብልስ፣ ፀጋብ እዩ። ኣብ ናይ ሓደ ወደያይ ዝኸውን ዝብፅሓኒ ነብሲ ይምሓሮስ ከምኡ ነይሩ። ኣብቲ ሓዘን ወይ ሓዘን ከሎስ ትዕላላት ትሰምዕ ኣብኡ። እቲ ቆልዓሲ ከምዚኣ ሎማዓንቲ ድዩ ገለ ነብሱ ክቐትልስ፣ እታ ድሮ ኣብ ምሸትስ ገለ ዓይነት መንፈስ እዩ ምሲዎ። ሕጉስ ሕጉስ በቃ እቲ ከባቢኡ ዝነበረ። ውሽጡ ግን እንታይ ከም ዝነበሮ ኣይፈለጥናን ኩላትና። ክሳዕ ሕጂ እዚኣ ሰዓት እዚኣ ኣነ ፐርሰናሊ ኣይፈልጥን እየ። ኣይ ዊሽ ኣብቲ ሰዓት እቲ ረኺብናዮ፣ ካብ ተጣዒስካስ ካብ እንታይ ኢኹም ኮንኩም ካብ ትብል፣ ጥራሕ ሕጉስ ኣሎ ኢልካሲ ሰብ ከምኡ ዘሎ ሽዑ ኣብ ሓደጋ ምስ በጽሐ፣ ኦይ ክላ ከምዚ እንዲ ነይሩ ኢልካ ክስታይ ትገብሮ ኢኻ። So ከምኡ እውን ስቴፕ ምውሳድኪ፣ ከምኡ እውን ምርዳእኪ፣ I think it's a big step forward ንዓና። And hopefully ቴራፒስት ክትኾንና ወይ ከመይ እዩ ዘሎ እቲ ኣንፈትኪ ሕጂ? No፣ በቃ እንኳዕ ቀየርኩ ማለት እቲ ክትርድኦ ክትሕግዝ ትፍትን። ሕጂ እዚታትሲ ቴንክ ጋድ እንኳዕ ኢንጂነሪንግ ኣየጽናዕኩ፣ እንኳዕ መካኒካል ኣየጽናዕኩ፣ እንኳዕ ሳይኮሎጂ ኣተኹ ኢለ። Good for you። ኣልማዚና? ኣነ እኮ ጠቕላላ ሓሳበይ ኣይነበረን ፖለቲካል ሳይንስ ከጽንዕ። It's actually a funny story። መጀመርያ ኣብ ገዛ ክንዓቢ ከለና ኣቦይን ኣደይን ብጣዕሚ እዮም ኣብ ትምህርቲ ዝግደሱ። ካብ ኣብ ክዳን፣ ካብ ኣብ ዝኾነ ነገር ወጻኢ ክገብሩ ዕጽፊ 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 ኣብ ናይ ትምህርቲ፣ ኣብ ንዕኡ ደድልየና ነገራት እዮም ወጻኢታት ዝገብሩ። ሕጂ ኣብ ውሽጥኻ እንዳሰረጸ እዩ ዝኸይድ። ግን እታ ሓንቲ ዘይገብርዋ ዝነበሩ ከምዚኣ ክትኮን ኣለኪ። ሕጂ ንኣብነት ወለዲ ዶክተር ክትኮን ኣለካ ይብሉ፣ ወይ ጠበቓ ክትኮን ኣለካ ይብሉ፣ ወይ ፓይሎት ክትኮን ኣለካ ይብሉ። ናህና ከምኡ ኣይኮነን ነይሩ። ክንዓቢ ከለና ጀስት ብፍላይ ከዓ ኣነ በኹሪ ስለ ዝኾንኩ ዝያዳ ኣርኣያ ይኸውን ነቶም ድሕረይ ዘለዉ ዝያዳ ነይሩ በቃ እቲ እቲ ፕረሸርስ ነይሩ ቁሩብ። ኣጽኒዕኪ ዶ? ከመይ ትምህርቲ? ሃቢ ናይ ፈተናኺ ጥራውዝቲ ክንሪኦም ሓንሳብ ሓንሳብ መምህር ደይፍ ከርሙ ከይተባሃልና ከሎ ምሸት ምሸት ጥራዝ ርኢኻ ምፍራም ነይሩ። ሕጂ ጽቡቕ ንዓይ ኣብቲ ኤጁኬሽናል ላይፍ ናተይ ብጣዕሚ ሓጊዝኒ እዩ። እዛ ሕጂ ኮይነያ ዘለኹ ኣልማዝ ክኸውን እውን ብዕቱብ ነገራት ክሕዝ ኣኽኢሉኒ። ደሓር ኣብ ሃይ ስኩል ምስ ኣተና ምምራጽ ነይሩ። ስትሪምስ ኣርት ን ሳይንስ ኢልካ ትመርጽ። ኣነ ሳይንስ እየ ነይረ። ሓስቦን እየ ነይረ ኣርት ክኣቱ። ናተይ ከዓ ዝያዳ ጽቡቕ ዝኸደሉ ዝነበርኩ ከዓ በዓል ባዮሎጂ፣ ኢንግሊሽ ገለ። እቲ ሂስትሪ ገለ ዝበሃል ብዙሕ ኣይኮንኩን። ካብዚኣ ወዲኤ ንሳዋ ይኸይድ። So ንዓይ ተርኒንግ ፖይንት እያ። ሳዋ ምስ ከድኩ ካብ ኣልማዝ ኣብ ኣስመራ ዝነበረት ኣብ ሳዋ ዝተሰርሐት ኣልማዝ ካልእ። ካልእ ሰብ እዩ። ቁሩብ ዓቃባዊት እኳ ዘይኮንኩስ ግን ከምዚ ብዙሕ ነጠፍጠፍ ኣይብልን እየ ነይረ፣ ዋላ ምዕላል ምጽዋት ብዙሕ ኣይኮንኩን ነይረ። So ኣብ ትምህርቲ ጽቡቕ ይኸይድ ነይረ ስቲል ኣብ ሳዋ ከለኹ፣ ግን ልዕሊ ኩሉ እንታይ ነይሩ ሽዑ መራሒት ሓይሊ ኮይነ እቲ መጀመርያ። ኣብ ትምህርቲ ከዓ ኣጋጣሚ ሞኒተር ኮይነ። So I was put in front of people። ኣነ ብዘይቆጻጸሮ መንገዲ ማለት እዩ። ኣብ ባዕሎም ሰባት። ድሓር ብድሕሪኡ ከዓ ፒር ኤጁኬተር ኮይነ። So እቲ ብድሕሪት ኮይነ ድዕዘቦ ዝነበርኩ ነገር ኣብ ሳዋ ምስ ከድኩ ኣነ ብቅድሚ ሰብ ክወጽእ ጀሚረ። Which ኣብ ውሽጠይ ዝኾነ ነገር ኢግናይት ገይሩ ቁሩብ ኮንፊደንስ ክገዝኦ ጀሚረ። ድሓር ብድሕሪኡ ናት ኢን ሰንስ ኮንፊደንስ ኣይነበረንን ማለት ኣይኮነን፣ ግን እቲ ኣብ ቅድሚ ብዙሓ ኢንተራክት ምግባር ወይ ዝኾነ ነገር ምግባር ገለ ሽዑ ክመጽእ ጀሚሩ ማለት እዩ። ኢን አ ግሩፕ ምስ ክልተ ሰባት እየ ሞር ተመቺኡኒ ዘዕልል ወይ ምስ ሰለስተ። ድሓር ግን ኣብ ብዙሕ ከምኡ ክገብር ጀሚረ። ድሓር በዚ እናተሰራሕኩ ክኸይድ ጀሚረ። ኣብ መወዳእታ ትምህርቲ ተወዲኡ። So ሪዛልትና ፈሊጥና። ድሓር ስትሪም ምምራጽ ምስ ጀመረ፣ so እታ ውሽጠይ ዝተፈጥረት ኮንፊደንስ ካብ ኣርት ናብ ኣርት ዶ ክኣቱ? Because I don't see myself ኣብዚ ዓውዲ እዚ ክብል ጀሚረ ማለት እዩ። ድሓር ቴሌፎን ድውል ናብ ኣስመራ፣ because ማራ ንዕኦም ዝውከሶም ዝኾነ ምዛያ ክሱን ከለኹ እንታይ ይሕሸኒ ኣነስ ክቕይር ይደሊ ኣለኹ በቃ። ኩሉ ግዜ ኢና ኣሚራ ከምኡ ዝብላ ሳይኮሎጂ እየ ክትና ዝሰሸ ነይረ። ሽጣዕን ከምዚ መስርዕ ዘለዎ ወይ ኢንቨስቲጌቲቭ ዝኾነ ከምኡታት ነገራት ብጣዕሚ እዩ ደስ ዝብለኒ። ድሓር ከምኡ ኢለ ምስ ዘወርኩ ኦይ ኖ ኖ ኣይትመሃሪ ሳይኮሎጂ። እንድሕር ሳይኮሎጂ ተማሂርኪ you're not gonna be able to practice it ይበሃል ማለት እዩ። ድሕር ከምኡ ኮይኑ ድሓር ከዓ እንታይ ይብለኒ ሽዑ ዝመኽረኒ ዝነበረ ሰብ ብቻይ ዘመስግኖ ማለት እዩ። ኣንቢብኪ መፅሓፍትስ ክትፈልጥዮ ትኽእሊ ኢኺ እቲ ሳይኮሎጂ ዘሎ። ፕራክቲስ ትገብሪ ዘይጥቕም ግደፍዮ እሞ ድሓር እቲ ዝኾነ ትምህርቲ ተማሂርኪ ግን ንስኺ ብሞያ ክትሳቕሎ ትኽእሊ ግበሪ ይብለኒ። በቃ ኣርት ኢለ እሞ ድሓን ዝኾነ ይኹን ኢለ ይፍትን ማለት እዩ። ዋላ ሎው ይኣቱ ሎው ዲፓርትመንት ኢለ ይኣቱ ዓዲ ቀይሕ ጆይን ይገብር ፍሬሽ ንምሃር ነጥበይ 2.92 ትመፅእ። ሸውዓተ ዝነበርናሉ ግዜ ሎው ዲፓርትመንት ቬሪ ዲማንዲንግ፣ በቃ ብጣዕሚ እዩ ካባኻ ዝሓትት ነገራት። ነጥቢ ከዓ it matters። እንድሕር ሕጂ እስከ ነዛ ነጥቢ እዚኣ ሒዘሲ ክቕፅል ይኽእል ድየ፣ ክውድኦ ይኽእል ድየ እዛ ዓመታት? ወይ እታ ዝኸፍአት ነገር ከዓ ከምቲ ኣሚራ ፍላጥ ፀንሕ ንወለድኻ እዚ ኩሉ ዋጋ ከፊሎም ዲስፖይንት ክትገብሮም ኣይትኽእልን ትኽእልን ኢኻ። ሕምቀት ዘይኮነት ዝፍለጥ ትጠርሰልካ ምስ ኣንስሲ ዝኾነ ነገር ይገብር እዩ። ሽዑ ንገዛኻ ይድውል። ይውፋል። So ፖለቲካል ሳይንስ ከዓ ትደል። ሽት። ፖለቲካ ዝበሃል ፖለቲካን ጓልን እንታይ ክትሰርሐሉ ገለ ኢለክ ብዙሕ ተቃውሞ ይረክብ ማለት እዩ። I cried my eyes out ከጀሆ ማለት ደሓር ፈተዮ ከዓ ኣሽሙ ስለ ኢንትሮዲውስድ ኮይነ ቁሩብ። እሱ ናይ በዓል ሳዋ ከዓ ፅልዋ ኣለካ እንዲ ቁሩብተይ። Of course፣ ቁሩብ ኣብ ውሽጠይ ከዓ ከምዚ መስርዕ ገለገለ ዘለዎ ነገር ከዓ ኣይፍትዎን እየ። ሽዑ ድሕሪኡ ምስ ረኣኽዎ ነገራት ክስሕበኒ ጀሚሩ። እዚኣ ዋላ ብስረይ ክኣትዋ በለቲ ይመርፅ ፖለቲካል ሳይንስ ኣትየ ደሓር። መሪፅና ወዲእና ክረምቲ ናብዚ ምስ መፃና ክሳብ ሕጂ ኣብ ህይወተይ ምሉእ ዘመስግኖ ማለት እዩ። ንዓይ ከም ኣቦ እዩ። ኣባቴ ኣባ ዮናስ ዝበሃል፣ ፖለቲካል ሳይንስ ዘፅንዐ እዩ። ፖለቲካል ሳይንስ መሪፀ ምስ በልክዎ ብጣዕሚ ተሓጒሱ። ንመጀመርታ ግዜ ማለት እዩ ኣብ ህይወተይ። ካብ በቲ ናተይ ውሳኔ ከምኡ ኣድማኒ ገበረ ምስ ሰብ ስገርም እዩ። ቬሪ ኣይሮኒክ ካብ ዘይከውን ሰብ ዶ። ካብ ዘይትስምስል በያስ። ኣጆኽ እንኪ ኢሉ ናይ ፍልስፍና ቪድዮታት፣ እዚ ዝተዳለወ ቪድዮታት ምሽ ኣሎ፣ ፍልስፍናታት፣ ናይ ፖለቲካዊ ፍልስፍናታት መዓት ቪድዮታት ሂበኒ። መፅሓፍቲ ሂበኒ። ኣጆኺ፣ ኣነ ብጣዕሚ እየ ዝፈትዎ እቲ ዓውዲ፣ ንስኺ ከዓ ክትዕወትሉ ኢኺ። ኣጆኺ ኢሉ የጀምረኒ። ሰመር ንዓኒ ርኢ የፅንዕ ፅቡቕ መንፈስ ሒዘ ሽዑ ሰከንድ ይር ኣትየ። ደሓር እታ ነጥቢ ኩሉ ግዜ እያ ትሕመኒ ነይራ ኣብ ፍሬሽ። ሶ ክዕርያ ኣለኒ ኢለ ስለ ዝሓስብ ዝነበርኩ ብዙሕ ፕራዮሪቲ ሰሪዐ ይኣትዋ ማለት እዩ። ምስ ኣትኽዎ ከዓ ኣብቲ ምሻጦ ክትመሃሮ ከለኻ ዋላ ሃገር እንታይ እዩ ዘቕውማ ገለ መለ ማስ ፖለቲካ ሕጂ ብደገ ኮይንካ ክትሪኦ ከለኻ ካልእ እንድዩ ዝመስል፣ ግን ኣብቲ ውሽጢ ምስ ኣተኻ ግን ኣሎ ኩሉ ነገር ናቱ መስርዕ ኣለዎ። ብጣዕሚ ኣስተማቒረዮ፣ ኢንጆይ ገይረዮ፣ ተማሂረዮ ኩሉ። ኣብ መወዳእትኡ ከዓ ፅቡቕ ኣጋጣሚ ኮይኑ ንዕኡ ነቲ ሞያ እቲ ክሰርሓሉ ዝኽእል ሚኒስትሪ ተመዲበ ማለት እዩ። ሕጂ፣ መጀመርታ ምርጫ ኣይነበረን። ደሓር ግን እቲ ቀዳማይ ምርጫ ኣይኮነን። ሕጂ ኣነ ዋላ ከም ሰብ ኩሉ ግዜ እንታይ እየ ዝብል፣ ንሕናስ ሓንቲ ውሳኔ ስለ ዝወሰናስ ንሳ ሙሉእ ህይወትና ዲፋይን ትገብረና ንዓና ወይ ንሳ ተርብዓና ወይ ተጥፍዓና ማለት ኣይኮነን። ካልእ መዓልቲ ኣላ። ካልእ ናብኡ ዝፅብቕ ውሳነ ክትውስን ትኽእል ኢኻ። ሕጂ you never know ህይወትና ኣበይ ትወስደካ። ጥራሕ ኩሉ ግዜ ንስኻ ትኣምነሉ፣ ንስኻ ትደልዮ ከም ምዃኑ፣ ፅባሕ ንግሆሲ ንስኻ ክትዋፅኦ ከም ዘለካ ፈሊጥካ እንድሕር ትገብሮ ኮይንካ ዝኾነ ነገር፣ I think you are It's worth it. Oh, it's worth it. ጓል ተጋዳሊት ምዃን ክፀሊኩ ዶ ቁሩብተይ ትብሊ ትኽእሊ? ኣብቲ ፖለቲካል ሳይንስ ዋላ ደሓር እተውዮሲ ኣፌክት ገይሩክ ዶ ቁሩብተይ? ዋላ ድሕሪ ናፅነት ተወለድስ ጓል ተጋዳላይ ምዃንስ ኣለዎ ናቱ ፅልዋታት ዝገብሮ እሞ፣ do you think እሱ ቁሩብተይ ፅልዋ ገይሩክ ናብ ፖለቲካል ሳይንስ ክትኣትዊ? እዎ፣ ማለት ብዘይርድኣኒ መንገዲ ባክ ኮነ ኢልካ ዘይኮነ፣ ምሳኻ እንዳ ዓበየ እንዳ ሰረፀ እዩ ዝኸይድ። ኣቦይን ኣደይን ክልቲኦም ተጋደልቲ እዮም። ብፍላይ ኣደይ ንእሽተይ ከላ እያ ተሰሊፋ። ሶ ህይወታ ሙሉእ ክትዕለካ ከላሲ ከምዚ ኮይና፣ ከምዚ ኮይና ኢላ ክትነግረካ ከላ ብዛዕባ ንሱ እዩ። ኣቦይ ከዓ ከምኡ፣ ነዊሕ ዓመታት፣ ልዕሊ 10 ዓመት ይኸውን ኣብ ናቕፋ ነይሩ። ክልቲኦም መጓዓዝያ እዮም ነይሮም። ሕጂ ዋላ እቲ ኣበሃህላታት ኣሎ። ዝኾነ ነገር ክገጥመካ ከሎ ከመይ ጌርካ ትሓልፎ? ምስ ብጻይካ ከመይ ኢኻ ኢንተራክት ክትገብር ዘለካ? ኩሉ ኣካይዳኻ፣ ኩሉስ ይገልጾ እዮም። ሕጂ ኩሉ ግዜ ኣብነት እየ ዘምጽእ። ባባይ እዛ ትርር ዝበለ ሰብኣይ እዩ። ዝኾነ ነገር ሕጂ ኮይንኪ ክትከድዮ ከለኺ፣ ኣጆኺ፣ ወላ ሓንቲ። ማስ ጓለይ ገለ እዋ፣ ኣነ ሜቢ እቲ ተጋዳላይ ብኻቢ ድዩ ከምኡ ገይሩ፣ ከም ሰብ ፍጥረቱ ከምኡ እዩ፣ I don't know. It makes you stronger. ንዓኻ ወይ ባባስ ወላ ሓንቲ ዘይርድኦ ኢኻ ትብል፣ ክትዓቢ ብለዎ። ግን ኣብ ውሽጥኻስ ሓደ ከምዚ የጠንክረካ እዩ ኢለ ይሓስብ ኣነ። ልዕሊ ኩሉ ግን ዝያዳ ማማ ክንዓቢ ከለና ወላ ኣተሓሕዛ ወላ ገለ ኩሉ ካብኣ ኢና ንርኢ። ልዑል ህርፋን ናይ ትምህርቲ እዩ ነይርዋ ማማ። ንእሽተይ ስለ ዝወፀት ክትምለሶ ነይርዋ። ተጋዲላ ምስ መፀት ተማሂራ ሻምናይ ክፍሊ ፈተና ገይራስ ሽዑ ሃይ ስኩል ኣትያስ ድሕሪኡ ኮሌጅ ኣትያስ ድሕሪኡ ስራሕ ኣትያ። እቲ ዘይከማህ ምሽ ኣሎ ነቲ ሓደ ነገር ክትበፅሖ ምድላይ እሞ ከዓ ብዙሕ ዋጋታት እናኸፈለት ንዓይ ነብሰ ፆር ከላ እያ ትመሃር ዘላ። ድሓር ነታ ካልኣይቲ ሓፍቲ ነብሰ ፆር ከላ ከዓ ሽዑ ዲፕሎማ ወዲኣ ነይራ። ከይዳ ትምህርቲ ክትቅፅል ክትብል ነታ ካልኣይቲ ሓፍቲ ነብሰ ፆር ስለ ዝነበረት ባእ ሕጂ ጠጠው ትብል ስድራ ገዲፋ ከይትኸይድ ማለት እዩ። ሕጂ ኩሉ ነገር ኣብኡ ይረኣየካ እዩ። ሃገር እንታይ እያ? እንታይ እዩ ዋጋ ተኸፊልዋ? ማስ ከዕልሉኻ ከለዉ እቲ ሙሉእ እቲ ዝበዝሐ ክፋል ናይ ህይወቶም ኣብኡ እዩ ሓሊፉ። ክምሕሩ ከለዉ ብፍላይ ባባ ሕጂ ብጣዕሚ እዩ ዘፍርሓኒ። ዋላ you beg ባባ ከምዚ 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 ኖ ኢሉ ይኣብየካ። ኣብ መወዳእታ ሽዑ ድሕሪኣ ዘይትቕፀልና ስጋ ስዋ ዝብል ምሕት ኮ that holds you back. So እቲ ተዓብየሉ ዘለኻ ኤንቫይሮንመንት እንታይ ከም ምዃኑ ኣፀቢቑ እዩ ዝርዳእ። ፅልዋ ኣለዎ። ልዕሊ እቲ ፖለቲካል ሳይንስ መሪፀ ምምሃረይ ኣነ እቲ ዘለኒ ርድኢት ብዛዕባ ኤርትራውነት ብዛዕባ ሃገራውነት ካበይ እዩ ዝመፅእ እንድሕር ኢልክኒ ኣተዓባብያ እየ ክገልፀልኪ ዝኽእል። ካልእ 93 ወርሒ 5 ዕለት 28 እየ ተወሊደ። ኤርትራ ኦፊሻሊ ሃገር ምኾነት። ሃገር ዝኾነትሉ ማለት እዩ። ልክዕ ባንዴራ ሰዓት 6 ክትስቀል ከላ ኣብ ዩናይትድ ኔሽን። The United Nations is proud to have been associated with that process and with the birth of Eritrea as an independent nation. ባንዴራና ተተኺላ ምስ ዓለማ። No, that's ከይገርመክ እዚኣ ዕለት እዚኣ ብዙሕ ምትሓሓዝ ኣለዋ። ኣብ ኮሌጅ my final thesis ናይ 4 ዓመት UN Unjust Sanctions Against Eritrea እያ ነይራ። እታ ሪሰርች ዝገበርናያ። እታ ኣጋጣሚ ዕለት 28 ወርሒ 5 2015 ጌርናያ። ኤርትራ ኣባል ካብ ትኸውን ሽዑ 22 ዓመት ትገብር ነይራ I think። ኣነ ሽዑ 22 ዓመት ትገብር ነይራ። ፔፐር ቴሲስ ዝገበርኩ እታ ርእስቲ ንሳ ዕድመ ይሳ። Everything happens for a reason እኳ ብሓደ ወገን። ያ ኦኬ ኣላይንድ ክኸውን ከሎ ነገራት ክሳብ ከሊኻ ሲ ሓታ ንነብስኻ ክትረኽባ ከለኻ ብኡ። I guess I'm blessed. So ኢኻ ትብል ኢኻ። ኣሚራ ኸ ኣብ ምንታይ ጸልዩኒ ክትብሊ ትኽእሊ? እቲ ጓል ተጋዳሊት ምዃንኪ፣ እቲ ናይቲ ስድራ፣ ንሕና ናተይ ከዓ ልክዕ ከምኡ ከም ናይ ኣልሙዛ ዝበለቶ እቲ ስቶሪ ዳርጋ the same እዩ። ማማ ጥራይ ዘይኮነት ዋላ ባባ ተጋዳላይ እዩ። ማማ ናብ ገድሊ ክትወፅእ ከላስ ጓል 9 ዓመት እያ ነይራ። 9 years። ሕጂ I know። ትምህርቲ ሻድሻይ ክፍሊ ኣብ ገድሊ እያ በፂሓ ማማ፣ ኣብኡ እያ ተማሂራ። ግን ክንስዋእ ኢልና ኢና ወፂና። ዕላማ ናይ ትምህርቲ ምቕፃል ኣይነበራን። ወላ ክምህርዎም ከለውስ ሓንቲ ኩላ ግዜ ትዕለና ጆክ ኣላ። ናይ ኢንግሊሽ መምህሮም ነይሩስ ሕጂ ይምህሮም መምህሮም ኣብ መንጎ ዕረፍቲ ምስ ወፁ BBC ሬድዮ ይሰምዑ ነይሮም። ሕጂ ብሓንሳእ ኮንካ ከቢብካ ገለ ኢኻ ትሰምዕ። ሬድዮ ሰምዑ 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 ስቕ ኢሎም ሰሚዖምዎ። እንታይ እዩ እዚ BBC? ሕራይ ይሰምዑ። ሽዑ ምስኦም ዝነበረ ሓደ ጥቕኦም ተጋዳላይ ማለት እዩ። ስማዕ እንዶ ኢሎ። ኣበይ ደኣ ኣሎ በዓል this is a table this is a blackboard? ኣበይ ደኣ ኣሎ ኢንግሊሽ ተኾይኑ? ኩሉ ግዜ ትነግረና። ሕጂ እቲ ዕላማ ንኽስውኡ ስለ ዝነበረ ትምህርቲ ዋላ ሓንቲ ኣይግደስሉን እዮም ነይሮም። ክንመውት ኢና ምስ ዓበና ዋላ ማስ ምስ ናጽነት ንሕና ኣይነርክበላን ኢና። እቶም ካልኦት እዮም ከርክቡላ። ስለዚ ንሕና ኢና እቲ በጃ ንኸውን እምበር ንዓና ትምህርቲ ኣየድልን እዩ ድብል ሓሳብ ነይሮም። ግን ፍቓድ ናይ ረቢ ኮይኑ ብህይወት ተሪፋ ማማ ማለት እዩ። እግራ ተሃሪማ መዓት ስክጆታት እዩ ደሎ። መቸም ምስ ኣተወት ውላድ መፂኡ ሓዳር ድሓር ከዓ I don't know እቲ ፀገም ስቲል ክሳብ ሕጂ ኣይፈልጦን እየ። ኣቦይ ኣብ ህይወትና ኣይነበረን። ኣነ ሽሙ ጥራይ ድፈልጦ ነይረ። ኣብዚ ቀረባ እዋን መን እዩ ኣበይ ዓዱ እንታዋይ እዩ ኣብዚ ቀረባ እዋን እየ ፈሊጠ ማለት እዩ። ድሕሪኡ ኣብ ምዕባይ ንዓና ማለት እያ ተቢላቶ። ኣብ ምዕባይ ንዓና ኣብ ጎደና እንዳሸቀጠት ገለ እያ ኣዕብያትና። ሕጂ ክትነግረካ ከላ ከምዚ እቲ ምጽማም፣ እቲ ነገራትሲ በታ ዘለኻያ ነገር ብኡ ኢድካ ከይትህብ ገለ ከምኡ እንዳበለት እያ ኣዕብያትና። ናይ ትምህርቲ ዕድል ከኣ ስለ ዘይረኸበት ምስ ኣተወት ኣይቀጸለቶን ማለት እዩ። ንዓይ ትምህርቲ ኩላ ግዜ እያ ትጸቕጠለይ ነይራ። መጽእ ከመይ ኣላ እዛ ቆልዓ? ነጥባ ከመይ ኣሎ? ትግደስ ዶ ኣላ? ኣሚራ ትምህርቲ ክትብል ብስም ትምህርቲ ምእታወይ ጥራይሲ ናይ ንግሆ እንድሕር ደኣ ኮይነ ናይ ምሸት ኣብተን ብምሉአን ክለባት ኣቱ ነይረ። ኣብ ከምዚ ከኣ ንጠፊ፣ ኣብ ከምዚ ከኣ ንጠፊ፣ ኣብ ከምዚ ከኣ ግበሪ፣ ወላ ኩዕሾ ከይተረፈ። ሕጂ እየ ጫማይ ሰቒለ። ሕጂ እየ ጫማይ ሰቒለ። ኣብ ኩሉ እተው ከመይ ኣለኺ ደሓን ዶ እንዳበለት ምስ ኩሎም መምሃራን ርክብ ነይርዋ። ዝኾነ ሕማቕ ነገር ክገብር ኣይክእልን እየ፣ ትከታተለኒ ማለት እዩ። ሕጂ ወላ እኳ ካውንስለር ክኸውን እየ ወይ ሳይኮሎጂ ከጽንዕ እየ ዝብል ዕላማ ኣይንበረኒ። እሱ ምስቲ ኣብ ህይወት ዘጋጥመካ ነገር ባዕልኻ ትጥወዮ ነገር እዩ። ግን ኣብ ትምህርቲ ክግደስ ከም ዘለኒ ብውሕዱ፣ ኤርትራ እንታይ ምዃና፣ ከምዚ ኣብ ሙዛ ዝበለቶ ሃገር እንታይ ማለት ምዃና፣ ስድራይ ከኽብር ከም ዘለኒ፣ እቲ ዝተኸፍለ ዋጋ መዓልታዊ እያ ተዕልለካ፣ ኣብ ገድሊ ዘሕልፎ ነገር ዝተሰውኡ ከተዕልለካ ከላ፣ እሳ እንዳበኸየት እስኻ እንዳበኸኻ ኢኻ ትሰምዓ። ዝተኸፍለ ዋጋ ሕጂ ቀሊል ከም ዘይኮነ ይርደአካ ማለት እዩ። ኣብ ኣካይዳኻ ሓላፍነታዊ ክትከውን ከም ዘለካ፣ ነገራት ኣቃሊልካ ክትሪኦ ከም ዘለካ፣ ከም ዘይብልካ ብምሉእ እንዳሰራሐትና እያ መፅያ። ወላ ክሳዕ ሕጂ ከማን እንታይ ትገብር ኣለኻ ኣይትሕመቕ ከምዚ ከምዚ እንዳበለት ክሳዕ ሕጂ ኣርኣያ ትኾነንስ እሳ እያ ማለት እዩ። ሕጂ ተጋዳሊት ብምዃና ጥራይ ደይኮነ፣ እቲ ብምሉእ ህይወት ዘጋጠማ ነገራት ንባዕሉ ትምህርቲ እንድዩ፣ ግን ብዓቢኡ ወላ እቲ ኣብ ገድሊ ምስታፋ ዝያዳ እቲ ሃገራውነት ንኽትርድኦ፣ እቲ ተስፋ ደይምቑራጽ፣ ንኻልእ ሰብ ምሕላይ ከኣ ከምዚ ከተዕልለካ ከላስ ህይወቶም ከይተረፈ እዮም ዝከፋፈሉ ነይሮም። ንሰብ ምሕጋዝ ሕጂ ንማማ ቀሊል ከምዚ ሲምፕል ነገር እዩ፣ ዓቢ ነገር ኣይኮነን። ሰብ እዮም ዝመጽኦም። እንተኾነ ሃብኒ ኢልካያ ንኽትህበካ እቲ ልግሲ ንብሎ ነገር፣ እዚ ብምሉእ ሲ ኣብኡ ብዓቢኡ ሪኦሞ ስለ ዝመጹ፣ እዚ ንዓኻ ከተውርሶ ዝደሊ፣ እዚ ኸኣ ኣብኡ ምስኣ ደሎ ናባና ዝወረሰ ነገር ኮይኑ ይስምዓና። ኣነ ሓንቲ መዓልቲ I think maybe ናብ እዚኦም ተፍቂዶም እዚኦም ክልተ ምሳይ ዘለዉ I think ዕላል ምስ ኣዴኺ ክገብር እውን ምደለኹ ነይረ። Because እንታይ እዩ፣ ኣነ ብዝክሮ ሲ ኣቦይ፣ ኣነ ፈረንሳ እየ ተወሊደ ዓብየ። ዓዲ እንግሊዝ ነርና ንቀሳቀስ፣ ብዙሕ ንቀሳቀስ ነርና፣ ግን I never had እዚ ቻንስ። ትሰምዕ ኢኻ ንተጋዳላይ በዓል ባባ ሕጂ ከይተሰውኡ ከለውስ ታሪኽኩም ጸሓፉ፣ ብዛዕባ ታሪኽኩም ንገሩ ክንብሎም ከናስ ክዳዕ እንታይ ሞ ታሪኽ ኮይኑ እዩ እዚ ማለት። It was easy for them። ከምቲ ዝበልኮ ተወፍዮም እዮም ገይሮሞ፣ ንዕላማ እዮም ከይዶም። እቲ ዝገብርዎ ዝነበሩ ባባ ሕጂ ሲ I think he was around maybe 18፣ እታ ዕድመ ይዝክረኒ ሕጂ፣ ካብ ነፋሪት ጨውዩስ ኣብ ዓደን ተታሒዙስ ዓመትን ፈረቓን ተኣሲሩ እዩ ወፂኡ። ኣብዚ ቀረባ ከማን ዓሚ ጌጋ ክለለይ ዓሚ ከምዚ እዋንሲ ኣብቲ ወርሒ 8 ገለስ ዮናስ ናይ እንዳ ዜና ኣምፂእዎ ነይሩ እታ ታሪኽ ባባ። ክዛረበሉ ከሎስ ከምዚ ኖርማል ዕላል ከምዚ ድኳን በፂሑ ዝመፀ ገይረ ከምኡ እዩ ዘዕለኪ። I'm like ይርዳእካ እዩ እቲ ዝገበርካዮ ሲ ብሕልፊ ዕድመ ምስ ለበምና ንሕና እቲ ማቹሪቲ ምስ መፀስ እቲ ዕላላት ክትሰምዕ ምስ ጀመርካ፣ ኣዕሩኽቲ ኣቦይ በዓል ባባ ለምሰገድ ተስፋይ ኣሎ፣ በዓል ባባ ጠዓመ በየነ ናይ ቤት ፍርዲ ገለ ኣለዉ ምሽ ተዕልሉ ከለውስ እቲ ቫልዩ ናይቲ ዝገበርዎ ተጋዳላይስ ዝገብርዎ ዝነበሩ ተጋደልትስ ይርዳእካ። ጸሓፉ ምስ በልካዮምስ ክስታይ ይገብሮ ከምዚ እንታይ ኢልና ክንጽሕፈሉ፣ ኖርማል ኢልና እዚ ስርሐይ ኢልና ዝገበርናዮ ነገር እዩ። እቲ ዓቢ ነገርስ ኣይኮነን። ግን ሕጂ እንዳጠፍኣኻ ከይድ ኣሎ እቲ ታሪኾም። ከምዚ ኣናእሽቱ ታሪኽ እዩ ተደሚሩ ተደሚሩ እቲ ታሪኽ ናይቲ ተጋዳላይ ብደንቢ ክፍለጠልካ ዘለዎ። So ኣብ ቁሩብተይ ኣዘንቢ ኣብል ኣደንቢ ቁሩብተይ ዘረባሲ ንገርያ ኢኺ። Maybe ከምዚ ኢላ ክትመጸኪ ትኽእል እያ ሓንቲ ሓፍትና፣ ክትበልያ እሞ and hopefully we'll be able to do it ኸዓ። It will be a pleasure ንዓይ ከምኡታት ክገብር ሓቂ ዘረባ ወላ እተን ደቂ ኣንስትዮ ስለምንታይ ትመርጽ ዶ ክትመጸኒ እንድያ ኮመንት ርደአኒ እንድዩ ግን I think more ኣብ ጓል ኣንስተይቲ ዝገበረቶ ሮል ኣብ ሜዳ ዓቢ እዩ። ቀሊል ኣይኮነን። ወሊደን እየን፣ ውላደን ዳዕብያ እየን ዝቃለሳ ነይረን። ቀቀሊሉ ታሪኽ ንሰምዖ ኮንና። ማና ኺዳ ናብ ቲቪ ኤረ ትገብሮ መደባት ኣሎ። ግን ኣሎ ሓደ ሓደ ኸዓ ዘይተዘረበ ዕላላትሲ ኣሎ። So እዚኣ ኣብ ልቢ ክንሓዛ እያ ይኽን። I think ሓንቲ ሕቶይ ክሓታ ዝሓሰብኩ ሕቶ ዘይኮነ ግን ሮል ሞደልስ ናትክን መን እዮም ክብለክን እንድየ ሓሲበ። So ብድምድሙስ እቲ ሕቶታት ከም ዝሃብኩኽን ኢኹም ተምስልኣ ዘለኽን፣ ግን ብድምድሙስ መሊስክን ኣለተን እንዲኽን። ኣብዚ ጀነሬሽን ዘሎ፣ ኣብዚ ናይ ሕጂ ዘለዋ ደቂ ኣንስትዮ ምሳኽን ተማሂረን፣ ኣብዚ ኣናእሽቱ ሕጂ ዘለዋ፣ ከመይ ጌርክን ኤምፓወር ክትገብረን ትኽእላ? ኣፍራዝ ኣቦኻ ሓዛ ዓይነት እንድዩ። ስኽንስ ደሓን እቲ ጽልዋ ናይቲ ስድራ ኣሎ ኢልና ኣለና። ግን ነተን ብሕጂ ዘለዋ ኣሕዋት ክኾና ክእላ፣ ወላ ንዓኺ ኣሕዋት ተህለን ኢኸ፣ ወላ እቶም ኣወዳት። እቲ ብሕጂ ዘሎ ጀነሬሽን እዚአን ቲኔጀርስ፣ ፋየር ኤጅ ዝብልዎ ድዮም ሓቂ? I think ፋየር ኤጅ ዘለዋ ሳዋ ከይዶም ዘለዉ በፂሖም ዝመፁ ዘለዉስ እንታይ ኢምፓወርመንት ክትህበን ትኽእላ ወይ እንታይ ሓሳባት ኣለክን ክትገብርኦ ትኽእላ ኢልክን ትሓስብኦ ነገራት? እቲ ክቕፅል እቲ ዘሎ። ኣነ I don't know how, but ኩሉ ግዜ ጓል ኣንስተይቲ ክትለዓል ከላ እሞ ከዓ ብኔጋቲቭ እንድሕር ተላዒላ ደስ ኣይብለንን እዩ። በቃ ንቅድም ነታ ጉዳይ የጽንዓ ምስ in her defense ናይ ከዓ ጀምር። It could be like this. She could be like this. ሕጂ I don't know እንታይ፣ maybe ኣተዓባብያይ ክኾን ይኽእል ወይ ኣብ ከባቢየ ዝዕዘቦ ነገራት፣ እቲ ኣብ ልዕሊ ጓል ኣንስተይቲ ዝግበር ነገራት ጎሊሑ እዩ ዝረኣየኒ። ንኹሉ ሰብ ከምኡ ዘይክኸውን ይኽእል እዩ። ኣብ ውሽጠይ ሽዑ እንታይ ከብለን ጀሚርኩ፣ ክዛረብ ወይ ድኾነ ክብል ጀሚረ ኣነ ማለት እዩ። ብፍላይ ከዓ እዛ ዝበልኩ እታ ናተይ ነጥበ መቐይሮ ኣብ ሳዋ እታ ቁሩብ ኢንተርኣክት ክገብር ምስ ጀመርኩ ምስ ኣብ ከባቢኻ ዘላ ክርዳእኒ ጀሚሩ። ዝኾነ ነገር እንድሕር ኣለኩ ንጓል ዝግበር ነገራት ብፍላይ ይዛረብ። ሕጂ እዚ ኣብ ውሽጠይ ነይሩ ኩሉ ግዜ። እንታይ ኢና ክንገብር ንኽእል እንድሕር ኢልክኒ፣ ሓደ ኣዝየ ዝፈትዎ ዓቢ ሰብ ቅድሚ ሕጂ ዝተዛረባ ዘረባ ብዛዕባ ወለዶታት ክዛረብ ከሎ ማለት እዩ። ንሕና እቶም ብላዕሊ ወፂና ዘለና ኢና። ናትና ኤርትራውነት፣ ሃገራውነት፣ ታሪኽ ናይ ህዝቢ ኤርትራ፣ ቀጻልነት ናይዛ ሃገርሲ ኣብ ሱር ናይዛ ሃገር እዩ ዘሎ። እቶም ሰራውርና ከመን እዮም? እሶም እዮም፣ እቶም ወለዶታትና እዮም። ሕጂ ንሕና እንድሕር ሒዝናዮ ጠፊእና፣ እዚ ካልእ ንኸውን ኣለና። ካብ ላዕሊ ንቑረጽ እሞ እቲ ሱር ከዓ ተማሕዩ ይወፅእ። በቃ ትርጉም የብሉን። ከይተመሓላለፍ ዝኾነ ነገር ሱር ተተማሕዩ ከዓ በቃ ኣብ መወዳእትኡ እዩ ማለት እዩ። ሕጂ እዚኣ ቃል እዚኣ ኩሉ ግዜ ኣይትመላለሰኒ። ኣነ ብቕዓት ሃልዩኒ ከመሓላልፍ ወይ ክጸሉ ደይኮነ፣ በታ ክትገብራ ትኽእል ኢኻ ትጅምር። ሕጂ ንኣብነት ኣብ ገዛይ ኣነ እንታይ ዓይነት ሓፍቲ እየ? ምስ በዓል ቤተይ እንታይ ዓይነት በዓልቲ ቤት እየ? ንደቀይ እንታይ ዓይነት ኣደ እየ? ሳዕ you start small። ብድሕሪኡ ዝኾነ ነገር ክትገብር እንድሕር ክኢልካ ኸዓ ትገብር ማለት እዩ። ደሓር ከዓ እቲ ንስኻ ክትሪኦ ትደሊ ለውጥስ ንስኻ ኢኻ ባዕልኻ ክትገብሮ ዘለካ። So ኣነ ወፂአ እንድሕር ጓል ካብ ገዛ ወፂኣ ክትሰርሕ ክትክእል ኣለዋ፣ ብወሊድ ብጥንሲ ሕርሲ ክትግደብ የብላን፣ መሰላታ ክትፈልጥ ክትክእል ኣለዋ። ንሳ ክትነብሮ ኣለዋ፣ እቲ ህይወታስ ክትነብሮ ኣለዋ። ኩሉ ግዜ ምስቲ ሰብኣይ ዝበሃል ተፀጊዓ ክትከይድ፣ ብናቱ ምርጫታት ብናቱ ድሌታት እቲ ናታ ዝበሃል ነገራት ከይተግበረት ኣብ ህይወታ፣ ምሽ ኣሎ እቲ ሕልሚ ዝበሃል፣ እቲ ድሌት ዝበሃል፣ ኩላትናስ መምስ ፀጋና መምስ ንሕና ብቕዓት ኢና ንፍጠር። እሱ ከየተግበራት ስቕ ኢላ ክትሓልፋ ነታ ህይወትሲ የብላ። So እንድሕር ከምኡ ንብል ንሓስብ ኮይና ቅድም ኣብ ነብስና፣ ድሕሪኡ ኣብ ኣሕዋትና፣ ኣብ መቕርብና ከምኡ እንዳበልና ንኸይድ ማለት እዩ። ሕጂ ንዓይ እንድሕር ሓቲትክኒ ኣነ ካብታ ኣብዛ ጉዳይ ዝነቕሓላ ግዜ ጀሚረ ከምኡ ክገብር እየ ዝፍትን። Every day ዋጋ የኽፍለካ እዩ። ሕብረተሰብና ኸዓ ቆፃዓይ እዩ። ዝኾነ ነገር ክትገብር ከለኻ ኣለዋ፣ ግን ብቑዕ መልሲ ምስ ግዜ ዝኸይድ እንታይ ክኸውን ዘለዎ። Of course እቲ ቅድሜና ዝነበረ ሕብረተሰብ ከመይ ገይሩ ሓሊፍዎ ነቲ ግዜ ነኽብሮ ኢና። ምስቲ ግዜ ዝኸይድ ነቲ ግዜ ዝመስል ውሳኔታት ነይርዎ፣ ኣነባብራ ነይርዎ። ሕጂ ግን ካልእ መልክዕ ሒዙ እዩ ዝኸይድ ዘሎ። ከምኡ እንድሕር ክንገብር ኮይና ንሕና ኸዓ ኣይከውንን። So ነቲ ግዜ ዝመስል ውሳኔታት ክንገብር ክንክእል ኣለና። ሎሚ ጓል ኣንስተይቲ ፍርቂ ናይዚ ሕብረተሰብ ዝኾነት እንድሕር ኣብ ውሳኔ ተዘይ ተሳቲፋ፣ ኣብ ኩሉ ማሕበራዊ ንጥፈታት ተዘይተሳቲፋ፣ ኣብቲ ኣገዳስቲ ዝበሃል ቦታታት እንተዘይሃልያ ትርጉም የብሉን ማለት እዩ። እቲ ሕብረተሰብስ ኣይተወከለን፣ ኣይተሰምዐን ኣሎ፣ ድሌታቱ ኣይተተግበረን ኣሎ ማለት እዩ። ስለዚ እዚ ክህሉ ደሓር ቁፅሪ ጥራሕ ዘይኮነ እቲ ብቕዓት ከዓ ምስኡ ክመፅእ ኣሎ። Let's say ሕጂ ዋላ ኣብዚ ጎደናታት ክንዘወር ከለናስ ሰለስተ ኣዋልድ ሓደ ወዲ። ብራቮ። ከም ሃይለ ኤግዛምፕል ኣምፂእ ነይረ ቅድሚ ክልተ መዓልቲ ምስ ሓደ ሰብ። እዋ። ሽዑ ግን እቲ ብብቕዓት ዝዕየ ዕዮታት ወይ እቲ ኣስተዋፅኦ ናይቶም ደቂ ተባዕትዮ እንድሕር ዝበዝሓሉ ኮይኑ ንሕና ቁፅሪ ኮይንና ንተርፍ ኣለና ማለት እዩ። ነቲ ፖፑሌሽን ሲ ንመልኦ ደራ። So we're not a number. ናምበር ኣይኮናን። ኩላህና ኣለና ነናህና ጸጋ። ናይ ግድን ተማሂርካ ኣይኮነን። ናይ ግድን ዝተዋሃበካ ዕድላት ኣሎ ብውሽጥኻ። Of course። ንስኻ ከተቐምጣ ዝግብኣካ እምንስ ኣለ። 20 ኮይና ሕጂ ኣብታ ዘለኻያ ኣርባዕተ ብኣርባዕተ ገዛ ድያ ወይ ኣብቲ ንስኻ ትነብረሉ ሞልስ ካብ ተቐሚጥካ ትተርፍ ወፂኻ እቲ ናትካ ጸጋ ተካፍል፣ ናይ ካልኦት ጸጋታት ርኢኻ ከዓ እስኻ ካብኡ ተማሂርካ እስኻ ክትገብር እውን ክትክእል ኣለካ። ሶ እዚ ኢለ ኣብ 2019 ኣዝያ ደስ ትብለኒ ጉጅለ ነይራ፣ ብወረ ወረ ዝሰምዓ ዝነበርኩ ማለት እዩ። እዛ ጉጅለ ጉጅለ ሞያውያን ደቂ ኣንስትዮ ኤርትራ እያ ትብል። ብወረ ክትሰምዖ ከለኻ ዋ ከምኡ ዶ ኣለዋና ኣለዋና ድየን? ኤግዛክትሊ። ኩሉ ግዜ ኢና ከምኡ ንብል ነርና። ምስ ተላለኽወን ጽቡቕ ኣጋጣሚ ኮይኑ ማለት እዩ። ብጣዕሚ ተደኒቐ። ኣብ ሓንቲ ሩምሲ ማዕረ ክንድኡ ብቕዓትን ሞያን ካብ ኩሉ ከዓ ብሉፅ ኣተሓሳስባ ዘለወን ደቂ ኣንስትዮ እሞ ከዓ ነቲ ዘሎ ሕብረተሰባዊ ኣተሓሳስባታት ዲፋይ ገይረን ጠጠው ዝበላ፣ ድሓር ኮንፊደንስ ዘለወን፣ ዋላ ንዓኻ ስግጥ ዘብላ ብራቮ። ኣሎ። ኤግዛክትሊ። ደቂ ኣንስትዮ ምስ ረኣኩ ብጣዕሚ ተማሪኸ ማለት እዩ። ኣነ እቲ ናተን እንታይ መተኣኻኸቢ እዩ ኢለ ምስ ሓሰብኩ፣ ኩሉ ግዜ ትበሃል ኣላ፣ which is a funny thing፣ ኣዋልድ ተተኣኪበን I was about to say that. ከምኣሲ ተኣኪበን ከምዚ ኮንፊደንስ ምስ በልክስ ግን ዋጭ ዋጭ ብላ የነበራ እንድየን። ኣወ ደቂ ኣንስትዮ ተተኣኪብናስ ከምዚ እዮም ኢና ንበሃል፣ ኣይነሰምርን ኢና ንበሃል። እና ዲና ከመይ ኢና? ሓረበት ጣሕሊ ነይራ ዶ ገለ እያ ማኡ ዝለዓሉ ሓሳባት እሞ ልዕሊ እቲ ዝለዓል ሓሳባት ከዓ እቲ ዝመፅእ ርእይቶታት ንነገራት ብዝተፈላለየ ኣንግል ክትሪኦ ዝገብራኻ ደቂ ኣንስትዮ ምስ ተላለኹ I considered myself lucky። ብድሕሪኡ ካብታ ሽዓ ዕለት ጀሚረ ማለት እዩ ክሳብ ሕጂ ኣባል ናይታ ጉጅለ ኣለኹ። እታ ጉጅለ ቅድሚ ሕጂ ኣብ ማሕበራዊ መራኸቢታት ምናልባት ተላሊናያ ክንከውን ንኽእል ኢና፣ ግን ከምዚ ነቲ ዘሎ ናይ ደቂ ኣንስትዮ ሕብረተሰብሲ እቲ ዘይፈልጦ ዘለዋ ምናልባት ብዓቕምና ክንገብሮ ንኽእል ዓይነት ንቕሓት ንምፍጣር፣ ብፍላይ ከዓ እቲ ያንገር ጀነሬሽን ከዓ ኣነ እንድሕር ኣብ ሓንቲ ቦታ በፂሐ ኣለኹሲ ካባይ ብዝበለፀ ኣብታ ቦታ እየ እሞ ከዓ ልዕለይ ዘላ ስካላ ክትበፅሕ ክትክእል ከም ትኽእልሲ ኣብነት እኮ ዘይኮነስ ምኽሪ ምልጋስ፣ ኣማራፂታት ንምንጋር። ምስማዕ ጥራሕ ንባዕሉ እኮ ሓገዝ እዩ። ብጣዕሚ። ዕላማ ከም ዘለዋ እቲኣ ሰብ እቲኣ እቲ ናታ ሕልሚ እቲ ናታ ድሌት ኣደልያ ክትፈልጥ እሞ ሽዑ ኣብ መወዳእታ ከዓ ክትብፅሖ እዚኣ ጥራሕ ንሕነ ግን ኣኽልቲ እያ ነይሩ። ግን ፅቡቕ ኣጋጣሚ ኮይኑ ኣብ ትሕቲ ጽላል ናይ ሃማደአ ከዓ ስለ ንነጥፍ ምስቲ ማሕበር ተተሓሒዙ ብዙሕ ስራሓት እዩ ዝመፅእ። ኣብኡ ንሰርሕ ኢና፣ ብዙሕ ንነጥፍ ኢና። ነታ ሕቶ ንምምላስ ነዛ ኣብ ውሽጠይ ዝነበረት ጥሙሕ ድያ ገለ ድየ ክብላ ብኣ ኣገባብ ይብላ፣ ግን ዋላ ኣብ ዝኾነ ዝረኸብኩሉ ኣጋጣሚ ማለት ንዕኡ ከብርህ እየ ዝፍትን። ሕጂ ኣነ እንድሕር ከምቲ ዝበልኩ ኣደ ክልተ ቆልዑት እየ፣ እንደገና ከዓ ይሰርሕ እየ። ሕጂ ሰብ እንታይ እዩ ዝመስሎ? ድሕር ቆልዑ ወሊድካስ ድሓን ቆልዑ ማለት እቲ ዝዓበየ ስራሕሲ ቆልዑ ምዕባይ ምዕባይ እዩ። ዝኾነ ወል እቲ ሓቂ ከምኡ ኣይኮነን። ብፍላይ ኣብዚ ሕጂ ግዜ እቲ መነባብሮ እውን ኣየፍቅድን። ኣይሕግዘካን እዩ፣ ኣይሕግዘካን እዩ። እምበር ኮፍ ኢሉ ብስነ ስርዓት ነቶም ንፈትዎም ደቅና ክንፀርቦም፣ ክንኣርዮም፣ ክንሕቦም፣ ከነፍቅሮም ኮፍ ኢልካስ ኣይትፀልእን ኢኻ። ግን እቲ እሶም ንዕኦም ዝኸውን ዓይነት ናብራ ምእንታን ክትፈጥር ከዓ ናይ ግድን ደገ ወፂኻ ክትሰርሕ ኣለካ። ስለዚ ንሳ ኣላ ማለት እዩ። ኣነ ሕጂ በዓል ቤተይ ኣዝዩ ዝተሓጋገዘኒ እዩ። ማይ ቤተር ሃፍ in a way to put it። ምክንያቱ ካብ ኩሉስ ኣይተረፍኩን ማለት እዩ። ከምዚ ዝበልኩኻ እዛ ጉጅለ ከይተመርዓኹ ከለኹ ከይኣትየ ግን ስጋር ሕጂ ግን ኣለኹ ማለት እዩ። ዋላ እንተመሪዐ ዋላ ወሊደ ስቲል ኣለኹ። ዋላ ኣብ ስራሕ እውን ከምኡ። ብቐዳማይ እታ ኮፍ ኢልና ናይዚ መደብ ገለ ዕላል ከነምፅእ ከለና ሲ ከም ዝበልኩኽን መጀመርያ ንሚርያም እንደ ረኺበያ ካብዘን መንእሰያትና ሚርያም ሓፍቲ ኮይና ፀኒሓ ኣጋጣሚ ግን መጀመርያ መዓልቲ ምስ ረኣኹዋ እቲ ኮንፊደንስ ዝነበራ ኣብ ሓንቲ ናይ ኣስመራ ፓላስ መደብ ምስ ገበርና ከምዚ ትኽ ኢልና ኢና ኣብታ መደብ ኣእቲናያ። ከምዚ the day before ጠወይል ነብሱ ይምሓሮ ኣላልዩና ኣነ ረኸብክዋን ትኽ ኢላ ኣብታ መደብ ኢና ኣቲና ተብተክኖ ውዒልና እታ መደብ መሪሓታ ሃህ ኢለ እየ ጠሚተያ። ከምዚ ዓይነት ደቂ ኣንስትዮ ኣብዚ ጀነሬሽንስ ኣለዋ ድየን ኢለ ሽዑ ተራኺብና ማለት ምስኣ ኣዕሊልና ብዛዕባ እዚኣ ናይ እዚአን ሞያውያን ደቂ ኣንስትዮ ተኣኪብክን ከም ዝሰርሓ ዕላል ጌርና and I always wanted to bring it to light ሓቂ ዘረባ። ብቐዳም ምስ ተራኸብና፣ ኣጋጣሚ ሳሮን ስለ ዘየላ ደኣ እምበሪ፣ walking away ካባኽን ሽዑ መዓልቲ ሲ it left a very big impact on me in the sense that ከምቲ ሕጂ ዝበልክዮ ደቂ ኣንስትዮ ተተኣኪበን ዋጭ ዋጭ ኢኽን ትብላ፣ ግን ኮፍ ኢልናስ ከምዚ ኣይተጋየሽኩን ሓቂ ዘረባ። And ኣነ usually as a person I'm outgoing and social፣ ግን ሰብ መጀመርያ ክላለ ከለኹ I have a wall. No matter ብመን ይምፀንስ ከምዚ ክስታይ እየ ዝብል። ግን እቲ ኮፍ ኢልክን ክትዕዳ ኣልማዚና ሕጂ መጀመርያ ምስ it was like I felt like I knew her ቅድሚ ሕጂ። ድሓር ከማን ካብ ምሒር ዒላስ በጃ ክባ ግረፊ ዕላል ሓዘያ ባ ንዓርቢ ንቑርተይ ንስእሊ ኮነናስ ኢለስ ክልተ ሰለስተ ግዜ ከዲፈያ እየ። ግን ምዕባይክን ኮይነ ኢለ ዘይኮንኩስ 41 ቀሪበ እየ ኣነ። ሕጂ ናይ ኣዋርሕ ጉዳይ እዩ ንዓይ። I feel proud, to be honest. ከምኡ ዓይነት ደቂ ኣንስትዮ ትቕበላ ከም ኣለኽን ማለተይ ካብ ኣዴታትና ተጋደልቲ ኣቦታትና ተጋደልቲ ናብ ከምዚ ኣብፂሖም ክንሪኦ ከለና እውን ንዓናሲ ዕጋበት ዝፈጥረልካ እዩ። በብመንገድኻ ናትካስ we can all be successful። እታ መኣድስ ንኹላትካ ትኣኽለካ እያ ብሓደ ወገን። ከምኡ ኢልክን ከዓ ነቲ ዘሎ ጀነሬሽን ኩን ክትሕብሕባ ከለኽን ንዓይ ብጣዕሚ I don't know, it's women empowerment ኢኹም ክትብሉኒ ግን it's not women empowerment። ኣሕዋትካ ኣሓትካ ከምዚ ክትሪአን it's a very powerful thing and humble ኢኽን ከምቲ ትሰርሖ። ኣነ ሕጂ ስራሕ ትሰርሖ ስፈልጥ እየ ሓቂ ዘረባ። ኣብ ሶሻል ሚድያ እውን ትቀላቐላ ኢኽን በብወገንክን ፖስት ትገብሮ ዋላ ከምቲ ግሩፕ ኮይንክን ፖስት ትገብሮ ዘይኮነስ ከቢድ መልእኽቲ ኣለዎ። And ብእዋኑ ከዓ ክንበፅሖ ኢና። ስጋዕ ሽዑ ዘሎ ከዓ ናብ ጎንኽን ኣለና ክንሕግዘክን ንኽእል ሲ please ብዘይ ቀልዓለም ቃል ኣተውክን ኣለኹ and you already know this። ብዝኾነ ዓቕምና ክንሕግዘክን ብደገ ዘሎ ድዩ እቲ ራብዓይ ግንባር ዝበሃል ድዩ ኩሉ ግንባራት ክሕግዘክን ከም ዘሎ ፍሉጥ እዩ። So I'm very proud of you guys። ተን ካልኦት ዘይመፃኽን ተን ብሕጂ ትመፃ ዘለኽን ነግረክን ኣለና። We're very proud of you guys። ቀፅልኦ። ሰብ ፈልጥ እዩ። You know, there'll be times where ትዕገት ኢኻ ከምዚ I don't know what to do ትብለሉ፣ ግን reach out always to people። Maybe ኣነ ዝፈልጦ ሰብ ክህሉ ይኽእል ኣብ ወይ ሚርያም ትፈልጦ ወይ ካልእ ተዛረባ ከዓ ስኻትክን ከምዚ ሓጋዘና ክትብላ ከና we're more than ready to help you guys, to be honest. So እታ ናይ ብቐዳማይ ዕላል it left a very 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 big mark ንዓይ። As a single mom ሕጂ ኣነሲ ከምኡ ብለኪ ነይረ ሽዑ ግዜ ኣለካ you wanna give up በቃ like I am done ከምዚ ኣብ ወደይ ጥራሕ ፎከስ ክገብር ትብለሉ ግዜ። ግን እቲ ህይወት ንዓና ከዓ ይሕግዘናን እዩ። ሃስል ሞድ ኢና ዘለና ካብ ሓደ ወገን ንሕና ገዛ መሊእኻስ ንነብስኻ ጌርካስ ንውላድካ ውላድካ ቅድም ጌርካ ኢኻ ንነብስኻ ትመልእ ሎሚ። So you're on a hustle mode። ከምቲ ስድራና dedicated ኮይኖም ዘዕበዩናስ ንሕና ቁሩብ dedicated ኢና ከም dedicated ግን it's a different way ደቅና ክንዕብዮም እዚ ግዜ that እታ ክትረኽባ ንከለኽን ሲ everything happens for a reason ዝበልናዮስ እታ ከም ዓይንና ኮፍ ኢልና ምዕላልና እውን ንዓይ ጠቒማትኒ እያ in a way። Even just being around ከምኡ ዓይነት women ሲ it's very powerful። ናባኸ እያ ዘላ እታ ማይክ ሕጂ ቀፅልያ እታ ዕላል ካብታ ዝኾ ብኸመይ ትሕግዛ? ወይ ነቲ ብሕጂ ዘሎ ጀነሬሽን ሲ ሓቂ ዘረባ እንታይ እሞ ሓንቲ ብሂል ኣላ ኣብ ትግርኛ ብድሕሪ ዋጣ ዝዋጥስ ኣይክዋጥን ክውጠጥ እዩ ድብልዋ ኣላ። ኩሉ እቲ ዘረባስ ኢላቶ እያ ኣልሙዛ ሓቂ ዘረባ። ግን ሓንቲ ነገር ላስት ታይም ሲ ምስ ሓደ መሓዛይ ንዛረብ ነርና። ሕጂ የማርር ነይረ ኣነ ማለት ማስተርስ ክቐፅል ደሊ፣ PhD ክገብር ደሊ፣ መፅሓፍቲ ክሓትም ደሊ፣ ከምዚ ከምዚ ግን ከምዚ ዕድል ኣይተገበረለይን፣ መንግስቲ ከምዚ ገበረለይን፣ ከምዚ ባ ከምዚ ባ ኢለስ ብዙሕ የማርረሉ ነይረ። We're close። ኣንክራይ እሱ ድበለኒ ዲርስዓ ነገር እስኺ ከምዚ ተሓሲብኪ ደኣ እሞ ከመይ እዩ ክኸውን? ንሕና እዞም ሕጂ ዘለና ጀነሬሽን ነብስኺ ከም መስዋእቲ ሕሰብያ። በጃ ስራሕኪ ሕጂ ነቲ ብድሕሪ ድመፅእ ጀነሬሽን ንዑ ንኽጥዕሞ ኢልኪ ሕሰብ። እንድሕር ንዓይ ይጥዓመኒ ኢልኪ ትሓስቢ ተሊኺ ወላ ሓደ ሰብ ዝጥዕሞ የለን። ከምኣ ምስ በለኒ I was shocked። እንታይ እየ ድብል ዘለኹ ደኣ እሞ ኢለ። ማስ ቀደም ንነብሶም ይጥዓመና ከይበሉ እዮም ንዓና እዛ ናፅነት ኣምፂኦምልና፣ right? ንሕና ከዓ ሕጅስ ኢፍ ንዓና ጥዓመና እንድሕር ደኣ ድብል ኣተሓሳስባ ኣለና ትኮይኑ ወላ ሓደ ድጥዕሞ ሰብ የለን። ነቲ ብድሕሪኻ ዘሎ ሰብ ክትጥዕሞ ኢልካ ትሰርሕ እንድሕር ደኣ ኣለኻ ኮይንካ ግን እዚኣ እታ ኣሰር ትገድፍ ኣለኻ ኣብ ታሪኽ ማለት እዩ። ሕጂ ኩላህና ብፍላይ ከዓ ኣብዚ ናህና ጀነሬሽን ወላ ቅድሜና ደለዉ ብምልኦም ደለዉ ማለት እዩ፣ እቲ ታርጌት ናህናስ ንብድሕሬና ደለዉ ክጥዕሞ እንዳሓሰብና ንኸይድ። ንዓይ ይጥዕመኒ ሕጂ ወይ ኣነ ከምዚ ክረክብ ኣለኒ፣ ከምዚ ጎድለኒ ኣሎ፣ ከምዚ ገለ ኢልና ተተፀባፂብና እቲ ጎደሎ እቲ ብኮ ብዙሕ እዩ። ንዓይ ይጥዓመኒ ተልካ ከዓ ሰብ ረጊፅካ ናብኡ ንክትከይድ እውን ዝፅግመካ ነገር የለን ማለት እዩ። ነብስኻ ኢኻ ከተቐድም። ስለዚ እታ ሓሳብ ብሳ እያ። እስኻ በጃ ኢኻ ክትከውን ዘለካ፣ እስኻ ንዓይ ይጥዓመኒ ከይበልካ። ንኣብነት ሕጂ እዚ ኩሉ ወላ ሰሚናር ክንገብር ከለና ድዩ ወላ ዝኾነ ነገር ክንገብር ከለናስ ገንዘብ ንሓቶ ነገር የለን ወይ ካልእ ነገር ነብሎ ነገርሲ የለን። ሓደ ሓደ እዋን ትገሸሉ፣ ዝበዝሕ እዋን ከማን ንገሻ ሳዋ ትኸይድ ናብ ገለ። ዝሰማዕልክን እየ፣ ብዙሕ ትገሻ ምዃንክን ዝሰምዕ። ሰማዕልክን እየ፣ ሰማዕልክን እየ። ሕጂ ከምዚ ፔመንት የለን ኣድልዩና ደይኮነስ we don't ask for it፣ ከም ሓሳብ ከማን ኣይመፀካን። እቲ ትገብሮ ደለኻ ይዓቢ ካብቲ ንስኻ ትረኽቦ ደሊኻ ዘለኻ ፔመንት። ብምንታይ ኢኻ እሞ ክትምኖ እቲ ስራሕ እቲ? ሕጂ እንድሕር ደኣ ብንዓይ ይጥዓመኒ ኢልካ ትኸይድ ኣለኻ ኮይንካ እቲ ትረኽቦ ምስኡ ኣይነፃፀርን እዩ። ተዘየለኻ ሓንቲ ፅብቕቲ ተግባር ኣይትገብራን ኢኻ ማለት ድዩ? ስለዚ እታ ኣነ በጃ ክኸውን ኣለኒ፣ ነብድሕረይ ዘሎ ሰብ ይጥዓሞ ወይ እቲ ተግባር ዓቢ ኢልካ ብድሕር ደኣ ከይድካ እሱ እዩ እቲ ዝዓበየ ከተበርክቶ ትኽእል ንሕብረተሰብ ኢለ ዝሓስብ። ንዓይ ወላ ኩላህና I'm sure ኣብቲ ጉጅለ ዘለና ቮለንትሪ ግሩፕ እዩ። ብወለንታና ኢና ንኣቱ። ዝኾነ ክፍሊት የብሉን እቲ ንገብሮ ንጥፈታት፣ ናይ ሕልና ዓጋበት። And nothing is more rewarding ከዓ። ግዜኽን ከዓ ትኸፍላሉ ኣለኽን ብዓብዩ። ያ፣ እቲ ክፍሊት ዘይምፅባይካ እቲ ናይ ሕልና ዓጋበት ትረኽቦ ሲ ንዝኾነ ዓይነት ኣይትነፃፀሮን። ኣይትመንሽ። እቲ ንዓኻ ዝህበካ ዓጋበት እውን ማለት እቲ ናህና ድሌት እኮ ኣብ ቅድሚ ሰብ ወፂኻ ከምዝን ከምዝን ምባል ኣይኮነን። እቲ ኢንተራክሽን፣ ፊድባክ፣ ዋላ ኣትሊስት ኣብ ቅድሚት ዘሎ 10 ሰብ እንድሕር ሰሚዐናና ብድሕሪኡ ብውልቅና ረኺበን ዘካፍላና ታሪኽ ንሕና ምኽንያት ናይ ምፍታሕ ናይ ሽግረን ክንከውን ከለና I'm sure ኣሚራ knows this፣ ምኽንያቱ እሳ ሳይኮሎጂስት ስለዝኾነት ብውልቂ ናትና ቴሌፎን ደዊለን ምኽሪ ዝሓታ ኣሎ። So እቲ ትገብሮ ዘለኻ ዝኾነ ውፅኢት ምስ ረኣኻሉ ካብኡ ዝዓቢ ዕጋበት ዕጋበት የብሉን። It's worth it. It's worth it. And you'll reap what you sow at the end of the day. Exactly. And እቲ ተውፅኦ እቲ what you give out comes back to you 10 times fold. You know, ብዚ ከዓ እንታይ እዩ ኔትወርክ ኢኽን ትገብራ ዘለኽን። ናይ ብሓቂ ኣብ ይመላኣልክን ይቐፅለልክን። Hopefully one day እውን ብሰፊሕ ኮፍ ኢልና ምስ ሞር ካብታ ግሩፕ ዘለዋ በዓል ሚርያም ጀሚርና ማለት እዩ። ሚርያም ዮሴፍ ንዓኻ እያ እዚኣ። ግን ኖ፣ ካብተን ቀንዲ ዘይኮነስ in general ዋላ ኩላ ተኣኪባ ብሓንሳብ ደቂ ኣንስትዮ ከም ንሰምር ከዓ ብሓደ ወገን ኮፍ ኢልና ዋጭዋጭ ጥራይ ከም ዘይንውፌሲ። እሺ፣ ብዋሓት ናይ እንዴት ትበል ወይስ ኣብ ኩላ ጉጅለ ትላለያ ማለት ትድነቂ በዚ ምስ ዝዘርሱ እዩ ስራሕ። ደሓን ቦታ ንእሽተይ ተዋሂባትኒ ዘላ ዕድል ከድንቕ እየ ናይ ግድን። ግን hopefully one day ከምኡ ክንገብር፣ ማለት እዚኣ ክገብራ እየ ካብ ዝብል it's been ዳርጋ ሳልሳይ ዓመተይ ክረኽበን እየ፣ እዚኣስ ከውፅኣ ኣለኒ። I have to bring it to light። እቲ ፓወር ናይ ደቂ ኣንስትዮ ዘሎ ማለተይስ ኣዴታትና ሚኒስተር ኣስካሉ መንቆሬስ ፍልጥቲ፣ በዓል ሚኒስተር ፎዝያ ኣለዋ። ኣይዶልስ ናትና እውን ብሓደ ወገንሲ እየን እተን ብቐሊሉ ኣይዶልስ ክትብለን ትኽእል። ኩለን ተጋደልቲ ኣዴታትና ካብታ ዝዓበየት ክሳዕ ዝነኣሰት ዘላስ ኩለን ኣይዶልስ ናትና እየን። ግን ኣብዚ ጀነሬሽን እውን ቁሩብተይ ኣይዶልስ ኣለዋና ድየን ንብለሉ ሲ ትፈርሕ ኢኻ። መን ኣሎ ኣይዶል ናትና? ኣብቲ ናትና ኤጅ ጋፕ ዘለዋ፣ ኣብ ዝኾነ ስራሕ ዝርከባስ መን እያ ናተይ ኣይዶል ትብላ ሰብ ትፈርሕ ኢኻ ኣለዎ መሓቂ ዘረባ። So that's why እዚ ከምዚ ክትርኢ ከለኻ ሲ ክንገረሉ ኣለዎ። ተመልሚልክን ኣይኮንክን፣ ተኾስኪስክን ኣይኮንክን ብሓደ ወገን ጌርክንኦ ዘለኽን፣ በብወገንክን ተኣኪብክን ዝመጻኽን ዝገበርክንኦ፣ ባዕልኽን ዘምጻኽንኦ ኢኒሸቲቭ እውን ስለ ዝኾነ፣ ብጣዕሚ ኩዶስ ክብለክን ዝደሊ። ቀጽልኦ። Again፣ ፕሮሚስ ንኣትወልክን በብዓቕምና ንሕና ክንሕግዘክን። If there's anything, we're all ቴሌፎን ጥራሕ ደዊልካ ከምዚኣ ረኸብና ምባልሲ። Seriously, and I'm not saying it for my followers or whatever ዘይኮነስ፣ from the bottom of my heart፣ as ሰሰንሲ እዚኣስ ባዕለይ ቃል ኣትወልክን እየ። I know ቆጸራታት ከም ዘለና፣ ማይ እውን ክሃርም ይኽእል እዩ ደገ፣ እሱታት ወጠጥ ኣለና እንድዩ። ኣብ መዛዘሚ ክትብልኦ ትደልያ ነገራት ዘሎ፣ እንታይ ኣለክን መልእኽትታት ኮንቨይ ክትገብርኦ ትደልያ? ኣሚራ፣ ብኣኺ ዶ ክንጅምር? እሱ እዩ ሓቂ ዘረባ። ከምዚ ህይወት ስሙዝ ኣይኮነትን፣ ኩላ ግዜ ክብለ ጠቐና ኣለዋ። ሓንሳእ ላዕሊ ትጸንሕ፣ ሓንሳእ ታሕቲ ትጸንሕ። ኣብ ቅድሜኻ እንታይ ይጸንሐካ ኣይትፈልጥን ኢኻ። ካልእ እንዳሓሰብካ ከለኻ ካልእ ኣጋጥመካ። ኢድካ ምሃብ ዝቕድመካ እዋናት ኣሎ። ብዙሕ ነገር ሓርጎጽጎጽ ዘለዋ እያ ህይወት። ሕጂ ኣብ መጀመርታ እኳ ኢላቶ ነይራ እንድያ ኣልሙዛ፣ ግን ከምዚ ሓደ ነገርሲ ሶልቭ ድኾን በይንኻ ምስ ትገጥሞ ኣይኮነን፣ ብሓንሳእ ኬንካ ኢኻ ትፈትሖ። ሕጂ እንታይ ክብል ደልየ፣ ነገራት በይንኻ ድፍትሑ ኣይኮኑን። እንድሕር ደኣ ተኣኪብካ፣ እንድሕር ደኣ ሰሚርካ፣ ብፍላይ ከኣ ከምዚ ዓቕልኻ ዝጸበበካ እዋን ካብ ኢድካ ምሃብ ብሓንሳእ ክትሰርሕ ከለኻ እቲ ዝያዳ ለውጢ ይመጽእ ማለት እዩ። ዝኾነ ይኹን ነገር ኣብ ህይወት ዘጋጥመካ በይነይ ክፈትሖ እየ ክትብል የብልካን ንኽብል ኢለ እየ። ብሓንሳእ ኮይንካ ክትሰርሕ ከለኻ እታ ዝዓበየት ነገር እያ። ካልኣይቲ ከኣ ዝኾነ ይኹን ሰብ ዓንተወይ ሸፈፍ ኢልና ሓሊፍናያ ደኣ እምበረይ ሞዴል ናትኪ እዩ። ብዓብዩ ኣደይ እንድያ ሞዴለይ፣ ግን ዝኾነ ሰብሲ ደስፓይት እቲ ኣብ ውሽጡ ዘሎ ነገር፣ ደስፓይት እቲ ዘጋጥሞ ዘሎ ነገር፣ ደስፓይት ዓለም ኣብ ገጹ እንታይ ተምጸሉላ፣ ኣውትካም። ስእ ኢሉ ክዳኑ ገይሩ ወላ ናብ ስራሕ ድወፈረ፣ ንኣብነት ሰላ ዓብ ነገር ድገበረ ማለት እዩ። ተሲእካ ወላ ንግሆ ናብ ስራሕ ምውፋርካ፣ ወላ ተማሃራይ ተኮይንካ ከዓ ናብ ትምህርቲ ምምጻእካ፣ ከምኡ እንድሕር ደኣ ትገብር ኣለኻ ኮይንካ ናተይ ሞዴል ኢኻ ንስኻ። ምኽንያቱስ እቲ ምጻትልካ ዘላ ነገር ኢድካ ከይሃብካ ኢኻ ትኸይድ ዘለኻ። ካብኡ ድዓቢ ጸጋ የለን። ዓብ ነገር ጌርካ ዲኻ፣ ወዲ ክንደይ ዓመት ኢኻ ንስኻ ገለ፣ it doesn't matter። ተሲእካ ክዳንካ ጌርካ ናብ ስራሕካ ድዩ ናብ ትምህርትኻ ምውፋርካ ጥራይ you deserve ጣቕዒት ትግበአካ እዩ። ሞዴል ኢኻ ንስኻ። ስለዚ እንታይ እየ፣ ድኾነ ደጋጥመካ ነገር ኢድካ ከይሃብካ ትምክቶ ምህላውካ ጥራይ ዓብ ነገር እዩ። ስለዚ ብሓፈሻ ንኹሉ ሰብ ወላ ንሰማዒ ክብሎ ደሊ ተስፋ ደይምቑራጽ እያ። ድኾነ ሽግርካ ተካፊልካዮ እዩ። ዓባይ ነገር ኮይና ትስማዓካ ትኽእል እያ፣ ግን ንእሽተይ ከኣ ኮይና ክትጸንሕ ትኽእል እያ። ስለዚ ምዝራብ፣ ደጋጥመካ ነገር ሼር ምግባር፣ ብሓንሳብ ኮይንካ ምስራሕ ነቲ ዘሎ ዓብ ነገር ኮይኑ ዝስማዓካ ነገር ይበትኮ እዩ፣ የጥፍኦ እዩ። ስለዚ ምዝራብ ክህልወና ክኽእል ኣለዎ ይብል። ብዓቢኡ ኸኣ ኢድና ተስፋ ክንቆርጽ የብልናን በቃ። ዋው፣ ኣነ ሰለስተ ነገራት ክብል ምደለኹ፣ ብፍላይ ደቂ ኣንስትዮ ማለት እዩ። ንዝኾነ ሰብ ትጠቅም እያ፣ ግን ሓደ መጀመርያ ማለት እዩ፣ ንዓይ ኣብ ህይወተይ ዝሰራሓለይ ነገር ካብቲ ርእስኻስ ምውጻእ፣ getting out of your head፣ ምሻሎ፣ ኣይትገብርን ኢኻ፣ ኣይትኽእልን ኢኻ፣ ኣይከውን እዩ ዝብለካ ነብስኻ እዩ። ንኻልእ ሰብ ካብ ክትረትዕ ንርእስኻ ክትረትዕ ይኸብድ። So ነቶም ኣብ ከባቢና ዘለዉ ኣይትገብርን ኢኻ፣ ኣይትኽእልን ኢኻ ዝብሉ ኣብ ውሽጥና ከይተረዳእና ነስርጾም እሞ፣ ሽዑ ዝኾነ ነገር ክንገብር ከለና ንሶም እዮም እቶም ቃላት ዝሕዙና ንዓና። እቲ ካልእ ሰብ ዝብለናስ ንሕና ኣሚንናዮ ኣለና። So ካብ ርእስና ክንወጽእ ክንክእል ኣለና። ዝኾነ ሰብ እንድሕር ገይርዎ እዩ ቅድሚ ሕጂ ኣብ ህይወት፣ ንሕና እውን ክንገብሮ ንኽእል ኢና። So ከምታ ኣሙ ዝበለታ ፐርፐስ ክህልወካ ኣለዎ። ንግሆ ካብ ዓራትካ ዘተስኣካ ምኽንያት እንታይ እዩ ምስ ፈለጥካ፣ ንዓኣ ሒዝካስ ክትጓዓዝ ኣለካ። ምስ ነብስኻ ትረዳዳእ። ካልኣይ፣ ኔትወርክ። ሕጂ ንኣብነት ኣነ ንኣሚራ ምስ ፈለጥኩ፣ ዋው፣ ከምዚ ዓይነት ሰብ ኣላ፣ ከምዚ ኢላ ኣላ ሓንቲ። The same goes ነተን ኩለን ደቂ ኣንስትዮ ኣነ ዝፈልጠን ዘድንቐን ማለት እዩ። ካብአን ከኣ ሓንቲ፣ ኣትሊስት ሓንትስ ትጠቕመኒ ነገርስ ክረክብ እየ ማለት እዩ። እታ ንዓይ ዝኸበደትኒ ማለት እዩ። ኣብ ርእሰይ እንድሕር ተኣማሚነ፣ ነታ ምሳይ ዘላ ጓል ኣንስተይቲ ከኣ ክኣምና ናይ ግድን ክኣምነላ። ሽዑ ካብቲ ንርእስኻ ኣይከውን ክትብሎ ዝጸናሕካ ካልእ ሰብ ምጽእ ኢሉ፣ ዋው፣ this is፣ ማለት እዚ ሓደ ዓቢ ኣቺቭመንት እዩ ክብለካ ከሎ፣ ንስኻ ከኣ ቁሩብ ትርናዕ ትብል ኢኻ። ሽዑ ኣብ መወዳእታ ከ ከምኡ ኢልካ ኔትወርክ ጌርካ፣ እቲ ውጽኢቱ ሽዑ ናብ ካልእ እዩ ዝኸይድ ዘሎ ማለት እዩ። So ሰለስተ ነገራት ዝበልኩወን እዚአን። ሓደ ካብ ርእስና ክንወጽእ፣ ድሕሪኡ ኣብ ነንሕድሕድና ንኣምን እንድሕር ኮይንና ኔትወርክ ስለ ንገብር ዘለና፣ እቲ ጽልዋና ከኣ ከማና ኮሚኒቲ ክንፈጥር ኢና ማለት እዩ። So እዚ እቲ ዝዓበየ ነገር እዩ። ደሓር ከምቲ ዝበለቶ ኩሉ ግዜ ምቹእ ማለት ኣይኮነን። ደሓር ከኣ you cannot have the cake and eat it too ዝበሃል ኣሎ። ሕጂ ምናልባት ንሕና ዕድል ረኺብና ብዙሕ ነገራት ንገብር ኣለና። ግን እቲ ጻማ፣ እቲ ጽቡቕ ነገር ዝወጽእ፣ እቲ ለውጢ ዝመጽእ ግን ንሕና ደይኮናስ እቲ ብድሕሬና ዘሎ ጀነሬሽን ክረኽቦ ምናልባት ከስተማቕሮ እውን እዩ። ስለዚ ንዕኡ ከኣ ክንጥምት ክንክእል ኣለና። So I think ብዙሕ ነገር ኢለ ይመስለኒ። No, more ግን ከምቲ ዝበልኩኻ ኣነ በዓልቲ ሓዳር እየ፣ ኣደ ክልተ ቆልዑት እየ። ቁሩብ ምስዚ ኣካይዳ ዘሎ ናይ ሕጂ ክኸብደካ ይኽእል ምስ መነባብሮ። ኣነ ኣብዚ ንኽበጽሕ በይነይ ኣይኮንኩን። ከምቲ ኣነ Takes a village. እዋ፣ of course. It takes a village. ዝኣምነልካ ሰብ ትደሊ ልዕሊ ኩሉ። ከምቲ ዝበልኩኺ ካብ ክትገብሪ ትኽእሊ ኢኺ ዝብሉ ስድራ ቤተይ ወፅየ፣ ድሕሪኡ ከዓ ናብ ክትገብሪ ትኽእሊ ኢኺ ዝብል በዓል ህይወት ተሰኪረ ማለት እዩ። ክሳብ ሕጂ ከዓ እዚኦም ክልተ እቲኦም ንዓይ ዓንዲ ኮይኖም ሒዞምኒ ዘለዉ pillars, if anything፣ እንድሕር ዝኾነ ኣሎ ጉጅለ፣ ናይ ጉጅለ ንጥፈት እንድሕር ኣሎ ኮይኑ፣ ኣብ ስራሐይ እንድሕር ኣብ ዝኾነ ክኸይድ እንድሕር ኮይነ፣ ኩሉ ግዜ እዚኦም ኣለዉ። ስለዚ በዓል ቤተይ ናይ ስድራይ። የመስግን። ክግበር ዝከኣል እዩ ከዓ መስለኒ። ንሕና ናህና ተበግሶ እንድሕር ኣለና ኮይኑ እቶም ስድራና እቶም ንዓና መቕርብና ፅቡቕ ናህና ዝደልዩ ሰባት ነቲ ናህና ተበግሶ ጥራሕ ሪኦም ንዓና ክድግፉና እዮም ክሪኦም። ስለዚ ክንሓትት ምስ ኣነ ሕጂ I did mention it እምበር ሜክኣፕ ኣርቲስት እየ ክብል እኮ ኣይደፍርን እየ፣ ግን ሜክኣፕ ከም ስራሕ ይሰርሓሉ እየ። ኦኬ። ሶ እንደገንካ መገሻታት ንኸይድ ኢና ብስራሕ። ንክልተ ሰሙን ክልተ ቆልዑት እና ህፃውንቲ ገዲፈ ዝኸድኩሉ ግዜ ነይሩ። ሶ እዚታት ስለ ዘሎ ኣብ ነብስኻ ክገብር እየ ኢልካ እንድሕር ዘይትኣምን ኮይንካ ኣብኡ ኢኻ ጠጠው ኢልካ ትተርፍ። ዋላ ዝሕግዘካ ሰፖርት ሲስተም ናትካ ይሃልውኻ። ስለዚ if there's that push ንሕና we should go further ማለት እዩ። ብዘይካ እዚ ኣልማዝና እኳ ቁሩብ ተንኪፍክና ኣለኺ። ቀፅልዮ ኢኻ እቲ ናይ ሜክኣፕ። I mean ማለተይ ሲ I think I'm the only person ሜክኣፕ ዘይትገብር ኣብዚ ዓዲ። ካብ ሊፕስቲክ ኣይሓልፍን እየ። መሓዙተይ ብጣዕሚ እዮም ዝገርሙኒ። ክትኣትውያ ትፅለዉ ነግረክ ኣለኹ። ዝገብራ I'm just not into it. Like my dad ኩሉ ግዜስ እዚኣ ቆልዓ I think ደሓን እያ ኣብቲ ሜክኣፕ ገንዘብ ተጥፍኦስ ኣይክህሉን እዩ ገለ እዩ ዝብለኒ ነይሩ ቀደም። So ሓንቲ ሊፕስቲክ ምሳይ ዳርጋ 10 ዓመት ትኸይድ ትኽእል እያ። Like that's how ridiculous I am. ሕጂ ብሕልፊ እቲ ቆልዓ ምስ መፀ ገለ you kind of lose yourself as a mother at the beginning ምሻሎ። ስዌት ፓንትስ ብቀዳማይስ ከምኡ ብለክን ነይረ። ከማይ ቱታ ዝውንን ሰብ የለን መስለኒ ሕጂ። ኣርማድዮስ ብቱታ እዩ ዝመልእ because it's an easier life. ሓንሳብ እሱ ስቴብል ምስ ኮንካ ሽዑ you become into nails and makeup and hair ገለ ትብል ኢኻ። So ቀፅልያ። Maybe next person I'll be like, hey ኣልማዝ ተረቲዐ ንዒ በጃኺ ግበርለይ ሜክኣፕ ተኢለክሲ። So ሓዳር ክገብር ከለኹ that was a question mark. ከተብልዖ ድያ ኸ? ከምዛ ዝበልኪ ኣርእስቲ ጓል መን ድየ ኣነ? I took up for my mom. ሽዑ ፓሽን ክብል ጀሚረ። So I bake, I cook. ከም ዝበልኩ ሜክኣፕ ይሰርሓሉ እየ። Good. ካብ ዝብል እንድሕር ኣምላኽ ገይርዎ ከዓ ከምኡ ናተይ ትካል ናይ ከምኡ ክህልወኒ እየ ዝደሊ። ሓቂ ዘረባ ንሆቢስ ዝኸውን ግዜ እኳ ስኢነሉ ኣይከም ቀደም። ተምሃሪት ከለኹ I used to ብዙሕ ነገር ደስ ዝብለኒ ነይሩ። ምስኣል፣ ኩዕሾ ምፅዋት ከም ዝበልኩ ገለ፣ ሙዚቃ፣ ፒያኖ፣ መዓት ነገር ደስ ዝብለኒ ነይሩ። ምስ ወዳእና ግን ኣብ ሃማደአ እዚኣ ብዓባያ እዛ ክለብ እዛ ንሕና ጉጅለ ኣለና ኣብ ሃማመተአ ከዓ ይነጥፍ እየ። ኦኬ። ኣብ ናይ ኦቲስቲክ ኤንድ ዳውን ሲንድሮም ደላ ኣብኡ ከዓ ቮለንቲየር እየ። ሓንቲ ከዓ ኣላትና ነዞም ኣብ ጎደና ዝሽቅጡ ኣቆልዑት ዘለውና ደለዉ ንዖም ንምህሮም ኢና። እዚኣ ሓሳብ ኣክቹዋሊ ሓደ ንማማ መጋድልታ ዝነበረ ሰናይ እያሱ ዝበሃል ኣብ ኣሜሪካ ዘሎ ሰብ ግዱስ ዜጋ ምስ መፀ ናብ ኣስመራ ንራኸብ ኢና ሻንሰት ኢና ገለ ምስ ረኣናዮም ገለ ነገር ደይንገብር ትብል ሓሳብ መፅያ ማለት እዩ። So እሱ ክሕግዞም ዝኽእል ብዓቕሙ እዩ። ቁጠባ ናይ ትምህርቶም ከፊልሎም ወላ ላስት ታይም መፂኡ እዩ። ናይ ትምህርቶም ከፊልሎም፣ ጥራውስቶም ገለ ኩሉ ነገር ገዚእሎም እዩ ከይዱ። እሞ ኣነ ከ እንታይ ክገብር ቁጠባ ክሕግዝ ኣይክእልን እየ። ብታ ዘላትኒ ፍልጠት ግን ክምህሮም እኽእል እየ ኢልና ሰንበት ሰንበት ንዖም ምህሮም። So ኢንዲቪጁዋል ካውንስሊንግ ከዓ ኣሎ። ብውልቀይ ከዓ ካውንስሊንግ ገብር እየ ገለ። በቃ ግዜ በዚ እዩ ድሓልፍ። Good for you. Thank you. And I'll make sure እዚኣ ናብ ሰናይ እያሱ ከም ንሰዳ። ታግ ገለ ገለ ረኺበስ ታግ ገብሮ እየ ደሓነ። ፌስቡክ ኣሎ ድዩ? እዋ ኣሎ። በቃ I'll make sure he gets this video so he can see it. ብጣዕሚ እየ ዘመስግነክን ናይ ልቢ። This is powerful ከማን ንዓይ። And I'm getting emotional ግን it's powerful. Thank you. ይመላኣልክን። ቀጻሊ የርእየና። Keep going. Don't give up. No matter what obstacles መጽእ እንድዩ። ከምቲ ዝበልክዮ we have to get out of our heads ደቂ ኣንስትዮ። We really do. Hopefully next time will be a bigger crowd. ስለዚ ንገርአን ኣይ ኣጆኽን ሰሰናይ ትናኸስን እያ። ብኹስ ኢለ ጥዕም ኢለ በርጋ ፈሪሐን እየን ቀንየን ከምዚ ከምዚ ገለ ኢለን እሞ ኣነ ዘረባ ኣይክእልን ገለ ገለ ደሓን spread the word ንገርአን ጽቡቅ ጌርክን። I look forward to what you guys have to do. Thank you girls. Thank you ladies. Thank you. ንዓይ ከለመስግናይ ወር ምሻሎ ሓሊፍናዮ ኢና ንብል ማዕርነት መፂኡ ጓል ኣብ ቅድሚት ወፂኣ እያ ገለ ንብል ኢና። ግን ኣብ ገሊኡ ኣጋጣሚታት ከኣ ኣሎ ኣዋልድ ኦቨርሉክ ትኾና ኣሎ። ናብቲ ናይ ቅድሚ ሕጂ መስፍናዊ ዝመስል ኣተሓሳስባታት ብገለ ደስ ዘይብል መንገዲ ንምለስ ኣለና። እቲ ዘሕርቐካ ነገር ከዓ ባዕልና እተን ደቂ ኣንስትዮ ንገብሮ ስለ ዝኾነ። ስለዚ ሲ ኣብዚ ኮንሸስ ክንከውን ክንክእል ኣለና ይብል ኣነ። ሕጂ ንዓኻ ክጠንስ ምስጋና ማለተይሲ ህውድ ኣብዚ ሕጂ ግዜ ኻሞ ብዛዕባ ደቂ ኣንስትዮ መደብ ገይሩ ክዛረብ ዝደሊ ሰብ እንታይ ይገብራ ኣለዋ፣ እንታይ ይሰርሓ ኣለዋ፣ ፕሮፌሽናሊ ኣበይ በፂሐን ኣለዋ ክዛረብ ዝደሊ ሰብሲ ኣነስ ስጋብ ዝቀረባ ግዜስ ኣይረኸብኩን። ስለዚ እቲ ምስጋና ኣንቲ ንዓኻ። Oh, thank you. And you're part of the group ካይ። Because being the only owner of my, I have a little owner እሱ እዩ I'm the real boss ዝብለኒ ኣለኒ እንዲ ንእሽተይ ሓደ 4 ዓመት ቀሪቡ ዘሎ ውላደይ። But ኣብ ኣስመራ ከበርክቶ ዝኽእል I'll be more than happy to do it for you guys. She just takes to be being there, to be a woman, to be part of the group. I'll be more than Professionally ደይኮነ ምሽ እቲ ኮንትሪቢዩት ክትገብሮ ትፈልሲ ኣጆኺ ምባል ምኽኣል መንገዲ ኣለዎ ምባል ምኽኣል ዋላ ሓንቲ። And ምናልባት እታ ሰብ እቲኣ ኣብቲ ሽዑ ግዜ ዘይተረደአቶ ዘላ ወይ ዘይመስላ ዘሎ ነገር እንድሕር if you bring it to light ሲ ካብኡ ዝዓቢ ነገር የለን። ስለዚ ከምዚ ኢልና ክንዛረብ ማለት I believe ኣዝዩ ንእሽተይ ነጣብ ኢና ጌርና ዘለና ንሕና። ኣኽቢርኪ ምፅዋዕኪ ብጣዕሚ ነመስግነኪ። ጉጅለ ምስ ረኣኽዮ ኸዓ ዝያዳ ንላዕሊ ክትድነቒ ማለት ኣዝየን ዝኹርዓ፣ ኣዝየን ርእሰ ተኣማንነት ዘለወን፣ ኣብ ስራሐን ድማ ኣዝየን ምስጉናት ዝኾና ኣባላት ናይ ጉጅለ እየን ዘለዋና። ንሕና ዋላ ንወክለንሲ እቲ ቁፅሪ እቲ ብቕዓታዊ እዩ። So ኣብ ቅድም ሕጂ እታ ግሩፕ ነይራትኒ እምበሪ ማደርሁድ ትብል ግሩፕ ነይራትኒ ኣብ ፌስቡክ። Then my account got hacked፣ ሕጂ ጠፊኣ ኣላ እምበር ከም ብሓድሽ እውን ከምፅኣ ደሊ እየ። ነተን ብደገ ዘለዋ ስቶሪዝ ናተን ሼር ክገብራ፣ ኣብዚ እውን ከምኡ ኮይንካ ሼር። In general ማደርሁድ ንባዕሉስ ዘይተተንከፈ ፊልድ እዩ ናትና። And እዚኣ ጓል መን ድየ ኣነ እውን ታቲ መበለይ መቐፀልታ ክገብረላ ስለ ዝምድብ ዘለኹ ኣብ ማደርሁድ ድዩ ኣብ ሓዳር ዘሎ ድዩ ኣብ ኩሉ ዘሎ ክንትንክፎ ናይ ደቂ ኣንስትዮ ኣብ ድሕሪ ባይታ ኮይና ትሰርሕ ዘላ ጓል ኣንስተይቲ ኢኻ ክፈደ ደልየ ዘለኹ ኣነ። ነቶም ኣብ ዲያስፖራ ራብዓይ ግንባር ድዩ ሓምሻይ ግንባር 10ይ ግንባር ክንበፅሕ ኢና። ዋላ እዚ ናይ ደቂ ኣንስትዮ ንባዕሉስ ከም ብሓድሽ ሓድሽ ግንባር ክንገብሮ እዩ ዘሎ ድሌተይ። ስለዚ ናብ ከምኡ መደባት እውን ስለ ዘለና ቃልሲ ህዝቢ ኤርትራ፣ ህዝቢ ኤርትራ ብምሉእ እዩ ኣበርኪትሉ። ተጋዳላይ ጥራይ ኣይኮነን ተጋዲሉ። ሕጂ እንታይ ማለት እያ እታ ዓባይ ሓሳብ ካብዚኣ? ንሕና ስድራና ዝመሃሩና ዓቢ ነገር ኣሎ። ወለድና ብፍላይ ኣዴታትና ከዓ ካብኡ ናብኡ ናተን ነገር ካብቲ ሰን ዝመሃራና ንኸይንወፅእ ተሰኪምናዮ ንኸይድ ኣለና ድዩ መዘኻኸሪ ክኸውን እዩ። ተስፋ ትቆርፅ ኣደ የላን። ንውላዳ ኢላ ዋላ ካልእ ነገር እንዳሕለፈት ንዓኻ ፅቡቕ ነገር እያ ትገብረልካ። ክንደይ መከራ እንዳሕለፈት። ሕጂ እዚ ናይ ስድራና ነገር ንወርሶ ዶ ኣለና? ደቂ መን ምዃንና ንርስዕ ኣለና ዲና? ዳ ዓይነት እዩ። ኤርትራውያን ከም ሕብረተሰብ ንኾርዐሉስ ብዙሕ ነገራት ኣለና። ንዓኻ ሕማቕ ነገር ኣሕሊፍካ ንደቅኻ ብፅቡቕ ከተዕብዮም ኢኻ ትደሊ፣ ወይ ኣጆኹም እንዳበልካ እንዳተባባዕካ ብሓንሳእ ኢኻ ትኸይድ። ወላ ከምዚ ክትብልዮ ዝፀናሕካ ከማንሲ ምእንቲ ደቅኻ ኢልካ ብዙሕ መስዋእቲ ኢኻ ትኸፍል። ህይወትካ ኢኻ ትርስዓ ኣልሚቱ። ግን እዚ ንኸይንርስዖ እዩ፣ ኖ? ብቐረባ ዋላ ስድራና ንሪኦ ነገር ኣዴታትና፣ ኣዴና ከም ዝበልኩ ኣነስ ባባ ኣብቲ ስእሊ እዩ ነዊሕ ምስ ወፀ እዩ። እሳ ንዓኻ ዝኸፈለትልካ ዋጋ ይረኣየካ እዩ። ነዚ ንርስዖ ኣለና ድዩ? ንኸይንርስዖ እዩ መዘኻኸሪ። ኣብቲ ጉዕዞስ ኣብ ንኸዳዮ መገዲ ንዕኡ ተሰኪምና ሓላፍነታውያን ንኽንከውን ከም መዘኻኸሪ ስለ ዝኾነ እዩ። ደቂ መን ኢና? ጓል መን ድየ ኣነ ክትብል ከለኻ እውን ጓል ኤርትራዊት፣ ጓል ኤርትራዊት እየ ኣነ። ኣደይ ኤርትራዊት እያ፣ ኣቦይ ኤርትራዊ እዩ። ደቂ ኤርትራ ኢና ንሕና። ንሱ ንባዕሉ ሲ ካብ ደቂ ተጋደልቲ ከማን ንሓቅስ ጓል ኤርትራዊት ምዃንካስ it has ካልእ ጾር ኣለዎ ኣብ ነብስኻ፣ ኖ? ወደይሲ መልሓሱ ከይጥረየ ዓወት ንሓፋሽ ኣቢልናዮ። ከኤርትራዊ እያ፣ ኤርትራዊት እያ ኣዲኡ። ባንዴራ ክርኢ ከሎ ጠጠው ኢሉ ይፈልጥ እዩ ኤርትራ ኢልካ ከም ዝዝምር። And he's only, he's about to be 4 ሕጂ ወደይ። ምን ወዲ 1 2 ዓመት መልሓሱ ከየጥረየስ፣ still መልሓሱ ከም ቀያፍ እዩ ወደይ፣ ግን መልሓሱ ከየጥረየ እዚታት ምሂርናዮ። Why? ኤርትራ ስለ ዝኾነት። ኤርትራውያን ኢና at the end of the day። ስድራና ከምኡ ኣዕብዮምና፣ ተጋደልቲ ይኹኑ ኣይኹኑ ዘይኮነስ፣ ስድራና ከምኡ ኣዕብዮምና። ኩሉ ኤርትራ ከምኡ እዩ ዓብዩ። ኣብ ቅድሚ ናጽነት ዝተወለደ፣ ድሕሪ ናጽነት ዝተወለደስ ኤርትራ፣ ወዲ ኤርትራ ኢኻ፣ ኤርትራዊ ኢኻ። But at the end of the day, we're proud to be Eritreans። እንኳዕ ኤርትራውያን ኮንና፣ ኩሉ ኩርዓት ዘለና። ኣብ ኤርትራ ኮይንና ሲ ንሕበን ኢና ንሕና። ኣብ ኤርትራ ስለዝናስ ኤርትራውያን ኣይንሕበነሉን፣ እቲ ኤርትራውነትና ማለት ኣይኮነን። ብኸምዚ ክንሰናበተኩም ንደሊ ናይ ሎማዓንቲ መደብና። So, thank you for watching. You know, Dakina Talk Show is promising you to bring more inspiring women and men in the Eritrean field. This is only the beginning. There's no stopping us once we start. Thank you for watching Dakina Talk Show. I'll see you next time.